አቲ
ወለ ዳዊት ነቢይ በከመ ጸለየ እፄሪሃ ቤከ እግዚአብሔር አምላክየ እንዘ እምልከ መጽወንየ ወኮኩየ ወታድነኒ ሊተምጸላእትየ ወአቃብየ ትከውነኒ ወትዌከድ ብከመ መንየ
ወዘመን ፍርቃንየ ረዳእየ ወምስካይየ ወሕይወትየ ወታድነኒ እምደገፈየ ሃሌሉያ በስብሐት ጽዋከ ንጉሥዮም ሚካኤል መልአክ ሰአል ወጸልይ በእንቲአነ ወበእንተ ዘኩልነ መላክየ ይቤሎ መላእክት ሰምሮ መልአከ ኪዳኑ ለክርስቶስ ሰላም ለክሙ ማኅበረ መላእክት ትጉሃን ሰላም ለክሙ ማኅበረ ነቢያት ቅዱሳን ሰላም ለክሙ ማኅበረ ሐዋርያት ፍኑዋን ሰላም ለክሙ ማኅበረ ሰማዕታት ወጻድቃን ሰላም ለክሙ ማኅበረ ሥላሴ ግቡአን ወሰላም ለማርያም ዘእሳት ክዳን ማኅበረ መላእክት ወሰብታይነ ክርስቶስ ወእሙት ሰላም ለክሙ ሶበ እከስታፉየ ለውዳሴክሙ ፍሬ ማህሌት እምንሳንየ ትክስም ምስለየ ሀንው ወምስለየ ቁሙ ወለመንፈስ ቅዱስ ሰላም ዘአካሎማ ለማርያም ሰላም ዘተፈስባትሉ ሰላም ለመላእክት ወለማኅበረ በኵር ኩሉ ጹፋነ መልክ ወስመ ሰማይ ሰላም ናም ገባሬ ኩኑ አለም ኖወል ሰላም ወለመንፈስ ቅዱስ ሰላም ለማርያም ሰላም ወለመላእክት ሰላም ሰላም ለነቢያት ወለሐዋርያት ሰላም ለሰማዕታት ሰላም ወለጻድቃን ሰላም ወለመንፈስ ቅዱስ ሰላም ኃይታም ደምሳሲ ኃይንየ ሥላሴ ወፀወንየ ሥላሴ በስመ ሥላሴ ኃይልየ ሥላሴ ወንየ ሥላሴ በስመ ሥላሴ ቀጠቅ ከይሴ ኃይልየ ሥላሴ ወንየ ሥላሴ
ስላሴ ወፀም ወንየ ስላሴ በስላሴ ከይሴ መንፈስ ቅዱስ ሰላም ኃጢአት ዓለም ደምሳሴ ኃይልየ ስላሴ ወንየ ስላሴ ስላሴ ቀጠት ከይሴ ወለ መንፈስ ቅዱስ
ሰላም ኃጢአተ ዓለም ደምሳሲ ወለም መንፈስ ቅዱስ ሰላም ኃጢአተ ዓለም ደምሳሲ ሥላሴ ወፀወ ንየ ሥላሴ በስመ ሥላሴ ከይሴ ሰላም ለአብ ዘእምቅድመ ዓለም ነጋሴ ለወ ሰላም ስጋማ አርያም ለባሲ
ሰላም ኃጢአተ ዓለም ደምሰሲ ኃይለየ ሥላሴ ወፀ ወንየ ሥላሴ ሥላሴ ከይሴ ቅድመ ዓለም ነጋሲ ስጋ ለባሲ መንፈስ ቅዱስ ሰላም ኃጢአተ ዓለም ደምሰ
ስላሴ አምላክ አምላክ አምና
አሰብነ ወጻኪነ ኢኮን ኃይልየ ሥላሴ ወልየ ሥላሴ በስመ ሥላሴ ቀጠቅ ጽና አፍኒን ወራጎየር ወሳቁየ ወሰላም ለቅዳሴክ ትጓነ ሰማይ ዘክሮነ በጸኖትክ ዑራኤል ወሩፋኤል ሱሩያል ወአፍኒን ወራጎየር ወሳቁየ ሊቃናተ ሰማያዊ ማይፈል በእንተ በኩ ቀብአለ ዛቴ አዘን አምላክሙ ሚካኤል ወገብርኤል ሱራፌል ወኪሩቤል ዑራኤል ወሩፋኤል ሱሪያል ወፋኑኤል ወራጎየር ወሳቁየል ወሰላም ለከናፍሪክ ከመ ተቀብኡነ ተማይጸነ ለክርስቶስ በደሙ ሱራፌል ወኪሩቤል ለትሴብእ መላእክተ ሰማይ ሰላም ለከ ሊቀ መላእክት ሚካኤል ወዲበ ሰናይትከ አዲ ለሰብሳን አሐዱ እምእለ ይባርክዎ ለቃልእ ዲበ ሕዝብ ከመ ትሕተን በእንተ ሥጋሁ ነበልባል እስተነከል ሰላም ንስረ እሳት ዘራ ማህሌታይ ሚካኤል ማሪረ ዜማ ለረድኤትከ ዲበ ነሲማ ለማኅበረነ ከዋናእከ ወፍጻ መዳደነ ኪራዝን ወግድመ ሰላምነ ሚካኤል ዘነድ ሱራሁ ይትካህኑ በምስዋይሁ እምቅዱሳን አሐዱ እምእለ ይተግሁ ሐዋስ ባርያም መኃልዩ ነጐድጓደ ስብሐት ግሩመ ይደምስ ጉህናሁ ጽናም ናጽባረ እግርከ
ሚካኤል ቅዳሴ ትስብእት አካለ ያይረፎ ይትድገኒ በዓለ ምስመኪያ ከስየፎ አልቦ ብእሲ ዘይሃድግ ሱተፎ ንውየት ዝክረ ውዳሴሆሙ ለነቢያት ወሐዋርያት ለጻድቃን መላእክት ሰላም ኃይላ ለምልዕልተ ጸጋ ማርያም ቡርክት ወለሰክ ወልዳ ንባቢሳ የጥን ዝክረ ወድሶታ ለመንፈሳዊ ትርግ ብዘመና ለሁ እምከናፍሬ ወዛሊ ተጠውረ ማህፀና እስታት ዘኮርየ ወያዋያነ ወፀንሽ እግዝእት የማርያም ይከብር መስብኢታ እምጽርሃርያም ዘላዕሉ እምኪሩቤል ተሳተ አውራዋ ምስለተ ጾረ ዘይጸወር መለኮት አቀረ ይትገመር እሳተ እንተ አስዮ ለእግዚአብሔር አሃተ በእንተ ኩሉ ዘገብረል ረሲን እሞ አስምሮ ግብረ ማርያም እግዝእትየ እምየት ረበዟ ልሳኑ ዘለኪየተ ሰላም ለአፉኪ አፈ በረከት ቱሩፍ ወአንቀጽ ቅዱስ መጽሐፍ አማፀንኒ ማርያም ተኪዳንኪ ወጎብይታ ቅድመ ወልድኪ ወመላእክቲሁ አእላፍ አመስሮ ልሳን ይትመተር ወይታተማ ዘይተአምሪ ብዝየ እንዘ ትሰብት ከበሮ ተአምርኪ ትነግር ውዳሴ ማርያም ለሙሴ ለተአምርኪ ትነግር ውዳሴ ማርያም ቱለ ሙሴ ለተ
ቅድመ አይላም ፍሬ ኤፍሬም
ቅድመ አእላፈ
ሙሴ እንዘ ቀድመ አይላ ለተ
ከበሮ ቅድመ አይላፈየ ተፈስሒ ማርያም እንተ ኢተአምሪ ብእስየ ተፈስሒ ማርያም ተፈስሒ ማርያም እንተ ኢተአምሪ ብእስየ ተፈስሒ ማርያም ዘጸገ ችለነ አሃደ እምነስ ላስየ ዘጸገ ዘጸገ ኪለነ ስላሴ ችለን አሃደ
ምናሴ ዘጸንገ ተፈስ ማርያም እንተ ኢተ አምር ተፈስ ማርያም እንተ ኢተ አምር ብእሴ ዘጸገ ችለ ችል ዘጸገ ችለ ነስ ላሴ ዘጸገች ኪለ ተፈስ እንተ ኢተ አምር
እንተ ኢተ አሜር በእስያ ማርያም ዘጸገ ችለ ዘጸገችን ዘጸገ ችለ ነስላሴ ዘጸገ ኪለ ተፈስ ማርያም እንተ ኢተ አሜሪ ሰይማ
እንተ ኢተ አምር ብእሴ ስላሴ ስላሴ ዘጸገች ተፈስ ማርያም እንተ ኢተ ብእሴ ተፈስ እንተ ኢተ አምር ብእሴ ተፈስ ማር ዝጸገ
ኪለ አድ ነስ ላዝየ ዘጸገች ዘጸገ ጭለ አድ ነስ ላሴ ዘጸገ ተፈስሒ ማርያም እንተ ኢተአምር ብእሲ ተፈስሒ ማርያም እንተ ኢተአምር ብእሲ ዘጸገች ለነ ዘጸገች ለነ እምነ ሥላሴ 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 ትፍስሒ ማርያም እንተ ኢተአምር ብእሲ ተፈስሒ ማርያም እንተ ኢተአምር ብእሲ ዘጸገች ለነ ዘጸገች ለነ እምነ ሥላሴ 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 ትፍስሒ ማርያም እንተ ኢተአምር ብእሲ ተፈስሒ ማርያም እንተ ኢተአምር ብእሲ ዘጸገች ለነ ዘጸገች ለነ እምነ ሥላሴ ዘጸገች ለነ ዘጸገች ለነ እምነ ሥላሴ ዘጸገች ለነ ዘጸገች ለነ እምነ ሥላሴ ዘጸገች ለነ ዘጸገች ለነ እምነ
ይስየ ብሆ ወይ ገንዩ ለስምኪ ስሎ ስቃ ሀደረ ላይ ሌቺ ወት ሰመይ ማይደረ ኮት ወይ ገን ለስ ዘእምስሎ ስቃ አል
ለኪ ለተአምርኪ ተነግር ውዳሴ ማርያም ህጡ ለሙሴ እምግብርክሙ ሥላሴ ሰረወረከቡ አስማተ መለኮተ ለላሃዱ ዘዚአክሙ ገጻት እንበለ ትድምርት ሰሚ ወእሁብ ትድምርተ ሰላም ለዝክረ ስምክም ዘይትጋባ እምተከፍሎ ወእምተከፍሎ ይትጋባ ለተሰሚዮ አምላክ ዘይመስል ቅዱስ የሲዮን ወተሳይሎ ፍሬ ጽድቅ ከርካክሙ ዘእዴክሙ ተከህሎ ወፍሬ ወይንክሙ ርትዕ ያጸግብ ኩሎ ሰላም ለስርትክሙ ዘጽዳው የበረ ጽላሎቱ ነገሥተ ባይታዊ ሥላሴ ዝጋዳክሙ ጸሎቱ ሥላሴክሙ መሃሩ ቅዳሴያ ሰለስቱ ወብሂለ በዘወሰብኩ እግዚአብሔር ዘንቱ ለዋሕድናክሙ ምስጢሮ ከሰቱ ስዳ ሥላሴ እንዘይትሌልዩ ነፍስ ርእሰ ያሱ አንብሩ አክሊልክሙ ሞገሰ በስምክሙ አሐዱ እስመ ያመልክ ስሉስ ወበስምክሙ ሐነጸ ገጽክሙ ገጽክም ገጸ ብጦራ ስብሐቲክሙ ሥላሴ ወሳፈ ኩሉ ዘመን አሃዱ መልአክ ሰበን ቤትክሙ ወፃ ዲበ ፍጡራን ከመ ይሰመይ እግዚእ በአምሳሊክሙ ፈጠርክሙ ሰብአ እለ የሃትታ አማጼ ፍዳ አመጻሁ ብዙ ሰይረክቦ ድንጋጼ መዛግብት የሥላሴ ዘያፍረክሙ ጻጼ ይኩነኒ ምህረትክሙ አመለተ ፍዳ ሐዋጼ ዘእሳተ ሰማይ ያጠፍ ወይ ቀትል ጼ ሰላም ለአዕይንቲክሙ እለተኬነ ወአዕይንት
ቅድምና ክሙ ሥላሴ ዘኢያመክነየ ጥንተ ይኩነኒ ውክዳና ፋሜላተ ዘአንደደ ጥበብክሙ እንበለ እሳት ወእንበለ ማይ አቁረ ኸረማያተ ሰላም ለአእዛኒክሙ አናቅጸ ጸሎት ሰናይ ምስጢራተ ሰሚ ሥላሴ ዘይተልው ወርይ አፍረ ያዕቆብ በርሃ ሥላሴክሙ ፀሐይ ወተመሰሉ ሰብአ አባጋ ላባ ወማይ በአባግ ዘዮም ወጥምቀት አባይ ስሉስ ቅዱስ ባልሆን ይመከም ንጉሥ ዓለም ተውላድ እስትከዘሃራው እንዘ እሳት ቀናሁ ወእንዘ ሐሜት እፄሁ እስመ ውስተ ምድር ገሃነም ለሊሁ አይናፊክሙ ናፊክሙ ሥላሴነ በዓመተ ህንፃ ፈኑ ሊቀ ነደግት ምጽዋተ ነዳያነ ወምስኪናነ ዘይርየሲ ጸረት ለነፍሰ ዚአየ ከመ ይህንጽ ቤተ ተሳሃሉኒ ሥላሴ በሳህለ ቤትክሙ በለይወታ ምግባር እንዘብየ ተስፋጽሙ ጽዋአ ማይ ቆሪር ወሐዋፄ ብእሲ ድውይ እንዘብየ ለአፉክም ዘማጾሁ ሰላም ጽጌያቲሁ ሥላሴ ለተዋህዶ ደመና ገላሃሉ አምላክ ንዋየ ያለም ወልድ አምልኮት አቦት ግሎ ባዶ ድር ሰላም ለአስናኒክም አስናነ ሥጋ እለ ይኮነ ዝናማቲሁ ሥላሴ ለተዋህዶ ደመና አመ ወደይክሙ ሕገ ውሳጤ ነፍሳዊት ልቦና ታተተት ምስለ አይሁድ ሕገ ደብረ ጽልመት ወለሕዝብክሙ ሀደገት መካና ሰላም ለልሳንክሙ እምቅድመ ነገር ዘተናገረ መንበርክሙ ሥላሴ ዘያደነግጽ መንበረ ቶባለወክሙ ሕገ ወተጓህለወክሙ ምክረ ገጸ ሀጉል ዘይደለዎ አይነቴ ወዳስነ ወገሊላዊ ይሁዳ ፍናሞቶ ሰላም ለቃልክ መታርየ እሳት ነዳዲ ስሉስ ቅዱስ ንዋያተ ዓለም ነጋዴ አመበንሳ ተወልዶ ጸክሙ ተዋሊ ተወፈየ መሮ ሰማይ የማነ ስካዲ ወመምህረ ወንጌል ኮነ ጳውሎስ ሰዳዴ ሰላም ለእስትንፋስክሙ ሕይወት ሕያዋን ፍጥረታት ካህናተ ሰማይ ሥላሴ
ዘደምክሙ ስርየት እምደምክሙ ንዙር አግዛተ ነፍሴ ቤት እስማነ ተሃዘብክዎ ፈተንክዎ ለደመ እንስሳ ድኩም ወፅን ውስጣዎት ወላነ ሞገን ራየ ወተድጉን ስንሰ ሚካኤል ኑላስቶ ስጋ የጌስ ወማኮ ገብርኤል ውሃበንነዘ ለክሳድክሙ ክሳደ አዳም ዘሳለ እምኃይለክሙ ሥላሴ አስተሳተፉኒ ኃይለ በጠፈረ ነፍስ የአቅም ፀሐይ አርሳኒዮስ ገድለ ዘሃለወ ታሕተ ኢያሱ ከመ በኃይልክሙ አዝዞ ፀሐይ ዘሃለወ ላዕለ ሰላም ለመታ ክፍትክም መሰረተ ዓለም እለ ጾሩ ሞትያተኖ ሥላሴ ወፅዋ አባይ ሰባ ሰባ አምላከ ነጸሩ ኪሩቤል ወሱራፌል ታሕተ ቀሪኡ እስመ ሌሊሁ አዘዘ ወእሉ ተፈጥሮ ሰላም ለአክና ሰላም ለአክናፊ ሰላም ለአክና ሰላም ለአክናፊክሙ እሳታውያን አክናፍ ለበማይከል ሃለው ወላሃለው በጽን አለቡኒ ሥላሴ ቀለ መስተቃትል መጽሐ ከመ ወድር ይትወሳኒ ትንትቃሉ ትሩብ ወጉህሉተ ታድራ ምስሌ ይዛዋባ ሰላም ለዘባንክ እምቅድመ ዓለም ዘተቀስ በበትረ ቅድምና ህቡ ከመ ውስተ መጽሐፍ ስሉስ ቅዱስ ለትዋሃዱ ዘልፈ ቀብዎም ድቀታት ወረስዎም ምዕራፍ ለውሳጣዊ ህንፃዬ አፋሁ ዘገዝፈ ሰላም ለእንግዳክሙ ትዕይንተ ንጉሥ ምክር ስሉስ ቅዱስ ምልቃተ ሰማይ ሐመር ሶበይድ የግነነ ባሲ መላከ ቅናቱ ለጸር ምስለ ኃይል ይባልሃኒ ባህረ ምሕረትክሙ ከመ ለእስራኤል ቀደምት ባልሆሙ ባሕር ምርፋቅ ጻጫን አልብርቲሁ ማያተ ኢያሱ ሥላሴ ለተውህዝም ህሊና እንዘባፋሁ አንትሙ በውሳጤሁ ይነጽር ሀበ ሃይመት ከመ አብርሃ ወመስኮተ ነቢይ ዳንኤል ይፈቀደ ያርሁ ኢነስር ሃበ ሃይመት ከመ አብርሃ
ኢነጸረ እንዘ
ማያ
ያሱ
በአባኒ ውሳጤኒ አንት በገዳም ሄኒ አንትሙ ብርሃኖ ለዓለም ለዓለም ቀዳምኒ አንትሙ ብርሃኖ ለዓለም ለዓለም አንት
የኔ አንተ አባኔ አንተ ውሳ የኔ ጌታ አሜን አንተ ይነጽር ሀበ ሃይመት ከመ አብርሃም አቡሁ ወመስኮተ ነቢይ ዳንኤል ይፈቀደ ያሩ ሰላም ለአእዳዊክሙ እለተኬነዋ ብእሴ ሄራን አጋእዝተ የሥላሴ ነቢያት ሙሴ መሐረኒ ሥላሴክሙ መጽሐፈ መምህሩ ወልደ ነጎድጓድ ዮሐንስ ዘፍህረ ውዳሴ ለመዛረክ መዝራይተ አዳም ዘአጽምዓ ማዝናፈ ሥላሴ ለትስሮ ውስተ ልብየ አቡ ሀብተ ንሳሕያን መባ ከማበ ለንግሥክሙ ጸባታ አንብታን ፍቅርክሙ ተሰበረ አረሳውያን ሥላሴ እንደይተጻፈው በትረ አምጣነ ረሰይክሙ ዘራ ሃይማኖት ፍቅረ ዘያቀድም ወርሃ ዘር ወዘያትሎ ማይረር ውስተ ገራይትክሙ ሰብር የጽድቅ ሰብረ ምድር ወሰማይ አሰርግውኒ ወረስዩኒ ሀዲሰ እምነ ልማድ ብሉይ ለባዕል ዘተሳለቁ ወዘተባህለዎ ንዋይ
ዘበደዲሁ ይግር አዛር ነዳ ሰላም ለረሃቲክም እለ አሃዛ ዓለም ሐራውያን ሥላሴ ወእለ ነበርክሙ ቅድመ ውስተ ልብየ አዝንሙ ዝናመክሙ ሰላመ ኤልያስሰ ይወሃበኒ ዝናም እናሃዱ ገራይት ያረው ሰላም ለአጻብዕክሙ እለ ማጽፋ ኢይትቤለዩ ዓለመ ለቤትክሙ ሥላሴ ዘይሃልቅ ንወይ አማ ባልክሙ ሰባት ራንደ ወጀጋዩ ዘይርም ቅድመዩ መላእክተ ሰማይ ዋክብተ መላእክተ ሰላም ለገበዋቲክሙ እለ እሩቃን እምልብሰ ወርቅ ስሉስ ቅዱስ ርጓነ መፍርህ መፍርህ አበ ፍኖቱ ምስዋዕ ለቆርኔሌዎስ ጻድቅ ይብርሃን ወንጌልክሙ ዚአብኖ ረቂቅ ዘሰያዩ ዮሐንስ ሰላም ለከርስክሙ ከርሰ ፍጡራን ዘፈጠረ ድራነ ሰማይ ሥላሴ ወለትመልኡ ምድረ ህላዌክሙ ባይድ ዘይተነካሃ ምክረ የሃነጽ መሰረታት ዘይጽአን ቅምር ወንዘይጸውር ድልደከ በተዋህዶ ሥላሴ ለተሰዱ አዳም ኮነ ምነነ ከማዱ ቀርነ ባሕይልክሙ ሶበተነሃባ ሁከተ ሰባል የሳዳ ሃጣመልማዱ ሰላም ለኩል ያቲክም ለሩያን በአካል ዓለምክሙ ሥላሴ አመሃወፀ ለሳ እምኔክሙ አሐዱ እግዚአብሔር ቃል ተፈጸመ ተስፋብ በማርያም በቀራንዮ መድኃኒተ ሰላም ለሕዝናክሙ በከዊነ ተሃመየ ከላሌዎ አብርሃም ለምድረ ካራን ህርየ ሥላሴክሙ ሥላሴ ሶበይን የጽሩር ሰለስተ እደ ወሊሉያ ነፍስ ወለአሐዱ ነገሩር
ስላሴክሙ ስላሴ
ምድረ ካራንም ምድረ ካራንም አብርሃም
ሰለስተ እደ ወሊሉያነ ውስተ ርእሰ ሃይመትር ወላሃዱ ነገሮ ርእስየ ለንዋየ ውስጥ ምሕረትክሙ ትሩፋነ ገልብኒ ሥላሴ አምጣነ ትሩፋን ዞር ቅሰት ለቃ ቅድሎሙ ጊዮርጊስ በኒ መጠነ ነጥበተ ለምለሙ ተክለ ሃይማኖት ላኒ ስባደ ማስሙ ሰላም ለአቁክሙ ዘቅናተ ሂሩት ቅናቱ ሊሉያነ ጾታ ሥላሴ ማምላከ በላም ከንቱ አበ መስፈርት ተደለው ከመይሁ ምህዋረይ ለታተለስቱ ባለመስዋዕት አብርሃም ወይ ይስሐቅ መስዋዕቱ ላውቅኩም ሰላም ለአብያቲክም እለታ
አባማይ ነአናብያን ወስላሴ ለምለተ ሰማይ ብርሃን ልብሰ ሰማይ ይኩነኒ ምሕረትኩም ኩና ልብሰ እስጢፋኖስን ወስርጋዌሁ ለቂርቆስ ሕፃን ቅዱስ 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 እንተ ትሬስዮኒ አርከ አቡኒ ለገብርከ ገብርክሙ ይኮን መልአክ ወከመ እንተ አምላክ ሰላም ላይጋር እለ ውስተ ገነት ስሉስ ቅዱስ አማልክተ አዳሙ ሔዋን ድካመ ጣዖታትሙ ኃይልክሙ ግዛነ ጽዮን ድካመ ኃጢአት ስርዋ ላዕለ አርጤምስ ወዜውስ ነዋ ሰላም ለሰኮናቲክሙ ለተረሳ ያ ብርሃናት ምሕረትክሙ ስላሴ ያለብወኒ ህዳያ ለምድፋበ አቀኑ መንፈቀኑ ወሰደየ ዛመቶ የንዳዱ ወትርቤ ሊቀ መዘባ እጅወዘዮ ሰባ ሰባይት ለምሳሌ እስከ ለእሉ ዓለም ሰው ያፈቀሩ እምኔክሙ አሐዱ በእንተ አሐዱ አዳም ለነግደ ጲላጦስ ሆሳዕና በአርያም ሆሳዕና በአርያም ሰላም ለመልክክሙ ዘያደገ አምሳለ እምጾታ ኩሉ መልክስ ከመ ውስተ መጽሐፍ ተብለ ዋሂድናክሙ ሥላሴ ሰዋረ እስከፈለ ስልክሙ ነዋይ ከመ ይፍድዮ በቀለ ዘእንበለ ሰይፍ ኪያሁ አቅተለ ሥላሴክሙ ሥላሴ ይረስየኒ መካነ ድረ ተዋሕድኩሰ ዘሥላሴሁ ብርሃነ ወሮዳስን ሙዘስመ ኩለንተ ኮነ ኢያስስም የወርዳ ሰማዕትክሙ ምእመን ወይትሜነ ለታወር እስመ ታወራነ ጥበብ ትለብስ በልብስክሙ ጸሐፉ ስመ ወልደ ሂሩት ኢያሱ በአመተ አርዑር ነሳዊ ነገሥተ ምድር ነግሶ ዘያለው ማየ ሕይወት ህንፃ ደብረ ጽላን መቅደስ እስመ ለጽሟን አውሃዘን ህቅቅሙ ከርሱ
ዘበነ የንታዱ ስላሴ ለትፈዲው መይተ ጸገወኒ ለገብርክሙ አይጎር ትቦነ ሲመተ አሰርቱ አይጎ
እየንተ አሐዱ አሐዱ
ሰርቶ
ስብሐ አትላብ ለአዝየ ኩሉ ዓለም ስብሐት ለወልድ ለገባርየ ኩሎ ዓለም ስብሐት ለአብ ለአዝየ ኩሉ ዓለም ስብሐት ለወልድ ለገባርየ ኩሎ ዓለም ስብሐት ለመንፈስ ቅዱስ ለዘያርኅ ክረምተ
ለመንፈስ ቅዱስ ለዘ ያርው ክረም በባም
ስብሐት ምዝባክ ይህንቶ አሉ አዲስ بدينا وانا قمص ودهن حاضرهم تأمين بديت وصل انت يا الذي أثريت بدا أي تبدا مش كيف
በስመ አብ ወወልድ ወመንፈስ ቅዱስ አሐዱ አምላክ። አመ ሰብኡ ለሐምሌ በዛቲ ዕለት አይረፈ አብ ቅዱስ ወጽሙድ መስተጋድል አባ ሲኖዳ አርሳይ አትሬድያስ ዝብሂል ርእሰ ባህታውያን ውእቱ ወዝንቱ ቅዱስ ኮነ እምሃገረ እንተ ስማ ስእንላል እምደወለ አክሚም ዘእምለአላይ ግብፅ ወተነበየ በእንቲአሁ ቅዱስ ክራኪዮስ ዘአምሳለ መላእክት እስመ ውእቱ እንዘ ይሐውር በእንተ ግብረ ደብር ወምስሌሁ መነኮሳት ወረከባ ለእመ ቅዱስ አባ ሲኖዳ እንዘ ተሐውር ትቅዳ ማየ ወቀርበ ሀቢሃ ወተአምሃ ርእሳ ወተሰለስተ ጊዜ ወይቤላ እግዚአብሔር ይባርክ ፍሬ ከርስቺ ዘሰናይ ወዘይከውን ጼና ስሙ ሙዘ ከመ እፍረት ወይሰማዕ ዜናሁ ውስተ ኩሉ በሐውርት እስከ ለዓለም ወሰበ ርእይዎ መነኮሳት እንዘይገብር ዘንተ አንከረ ወይቤልዎ ኦ አቡነ አንተሰ ኢትፈቅድ ከመ ትርአይ ገጸ አንስት ግሙራ ወምንት በጽሐከ ይእዜ ወይቤሎሙ ሕያው እግዚአብሔር ኦ ውሉዴ ሃሎ ይወፅእ እምዛቲ ብእሲት ህጥእተ ፄው ዘይትመልአ ቦቱ ኩሉ ዓለም እለ ይሴፈው ምህረተ እግዚአብሔር ወሃሎ አሐዱ መነኮስ እምኔሆሙ ውእቱ ጻድቅ ወመስተጋድል አውሳ ወይቤሎ ለአባ ክራኪዮስ ሕያው ውእቱ እግዚአብሔር ኦ አቡየ እስመ ሶበ ቀረብከ አንተ ሀበዛቲ ብእሲት ከመ ትጣመህ ርእሳ ሬክዎ አነ ለመልአከ እግዚአብሔር ዘውስተ እዴሁ ሰይፍ በሊዕ ዘእሳት እንዚአውዳ ወይቤለከ ሰላም ኦ አርኩ ለእግዚአብሔር ለቱ ስብሐት አአምር ከመ ዘይትወለድ እምዛቲ ብእሲት ያስተፌስህ ልቦሙ ለኩሎሙ ርያን ወይትናገር ምስሌሆሙ ወልደ እግዚአብሔር ብዙሃ ጊዜያተ ወአመ ሰብኡ ለወርሃ ግንቦት ተወልደ ዝንቱ ቅዱስ አባ ሲኖዳ ወሶበ ልህቀ ወሶበ አብሁ አባጋ ከመ ይቀቦን ምስለ ኖሎት ወሲኖዳኒ ይሁብ ሲሳዮ ለኖሎት ወይወርድ ውስተ አዘቅተ ማይ ኩሎ ጊዜ በክረምትኒ ወበጊዜ ቁር ይቀውም ውስቴታ ወይጼሊ እምሴት እስከ ጽባሕ ወበመዓልት ይዓቅብ አባጋ አቡሁ ወኮነ ስማ በእንቲአሁ አሐዱ አረጋዊ ወይቤ ከመ ውእቱ ርእየ እንዘይበርሃ አጽባኢሁ አሰርቱ ለአባ ሲኖዳ ከመ ማኅተት ወእምዝ ነስኦም አቡሁ ለሲኖዳ ወሰዶሃ በአባ አብጎል እሁሃ ለእሙ ከመ ይባርኮ ውእቱሰ አባ አብጎል ነስአ እዴሁ ለሕፃን ሲኖዳ ወአንበረ ላዕለ ርእሱ ወይቤ ባርከኒ ኦ ሲኖዳ እስመ አንተ ሃለወከ ከመ ትኩን አበ አብየ ለብዙሃን ወሃደጎ አቡሁ ሀበ አባ አብጎል ወአሐተ ዕለተ ሰማ ቅዱስ አባ አብጎል ቃል ዘይብል ናሁ ተሰይመ ሲኖዳ አርሲመትሪዳ ለኩሉ ዓለም ወኮነ ወትረ ይትጋድል ተጋድሎ አብየ ወይጸምድ በአምልኮ ሰናይ በጾም ወበጸሎት ወበሰጊድ ወበትጋህ ወትረ ዘእንበለ ጽርዓት ወኮነ ብርሃነ ለኩሉ ዓለም በድርሳናቲሁ ወተግሳጻቲሁ ዘቦ በውቅኤት ወበአሐቲ ሌሊት አስተርአዮ መልአከ እግዚአብሔር ለአባ አብጎል ወአምፃ ሎቱ አስኬማ ዘኤልያስ ነቢይ ወቆብዓ ዘሰለስቱ ደቂቅ ወቅናተ ዘዮሐንስ መጥምቅ ወይቤሎ ይቤለከ እግዚአብሔር ከመ ትጸልይ ላዕለ ሲኖዳ ወታልብሶ ዘንተ አልባሰ ምንኩስና ወገብረ በከመ አዘዞ ወእምድኅረዝ ተጋደለ ተጋድሎ አብየ ወሰራ ቀኖና ለመነኮሳት ወለመኳንንት ወለሕዝባውያን ወለአንስት ወለኩሎሙ ሰብ ወሶበ ኮነ ማኅበረ ጉባኤ ክልኤቱ ምእት በሃገረ ኤፌሶን
በሀገረ ኤፌሶን ምስለ አባ ቄርሎስ ሊቀ ጳጳሳት ዘእስክንድርያው እወ ለውእቱ ከሃዲ ንስጥሮስ አውገዝዎ ወሰበኮነ ተመይጠቶሙ ከልዎ ነትያት ከመ ኢይጻን ውስተ ሐመር ምስለ ሊቀ ጳጳሳት አባ ቄርሎስ ወሶቢሃ ጸለየ ወአስተብኳ አብ እግዚአብሔር ወመጻት ደመና ወጸረቶ ወእንዘ ይሐውር መልእልቴሁ ለአባ ቄርሎስ እንዘ ሃሎ ውስተ ሐመር ወተአምሆ እንዘ ይብል ሰላም ለከ ኦ አብየ ወለእለ ምስሌከ ወይቤልዎ ለከ ሂ ሰላም ኦ አቡነ ወይትርስአነ በጸሎትከ ዋንከሩ እምንዲያሁ ፈድፋደ ወሰብህዎ ለእግዚአብሔር ዘይሆብ ዘከመዝ ጸጋ ለሰብ ለእለ ይፈርህዎ ወበጺሖ ሀበ ደብሩ ገብረ ጸሎተ መንፈቀ ሌሊት ምስለ ውሉዱ መነኮሳት ወእግዚእነ ኢየሱስ ክርስቶስ ሎቱ ስብሐት ይመጽእ ኀቤሁ ብዙኃ ጊዜያተ ወይትናገር ምስሌሁ ወሐጸበ እግረ እግዚእነ ወሰተዮ ለማይ ዘሐጸበ ቦቱ ወከሰተ ለቱ ምስጢራተ ህወአተ ወተነበየ ትንቢታተ ወእምድኅረ ልህቀ በመዋዕሊሁ ሰከበ አመ ሰድሱ ለሐምሌ ወመጽአ ኀቤሁ እግዚእነ ኢየሱስ ክርስቶስ ሎቱ ስብሐት ወነበረ ኀቤሁ እንዘይናዞም ወይቤሎ ቅዱስ አባ ሲኖዳ ኦ እግዚእ አምላኬ ታጽናአኒኑ ከመ ቀዳሚ ከመ እሁር ሀበ ማኅበር እስመ ሊቀ ጳጳሳት ጸውዐኒ በእንተ ከሃዲያን እለ ይጸርፉ ላዕለ ስሉስ ቅዱስ ወሐጽም መለኮተከ ወአውስኦ መድኃኒነ በጸጋ ወበቃል ልምሉም ወጥኡም ወይቤሎ ኦ ሁርየ ሲኖዳ ትፈቅድ ኑ ካልአ መዋዕለ እስመናሁ ኮነ መዋዕሊከ ምእተ ወእስራ ዓመተ ወክልኤተ አውራሃ ወአመለበስከ አስኬማ ምንኩስና መዋዕሊከ 19 ዓመት ወእምጊዜ ለበስከ አልባሰ ምንኩስና እስከ ጊዜ ምእት ወአሐዱ ዓመት ወክልኤቱ አውራህ ወአክል ጻማ ወሶበ ይቤ ዘንተ ዐርገ ሰማያተ በዐቢይ ስብሐት ወሶበ ኮነ አመሰቡ ለሐምሌ መጹ ኀቤሁ ማኅበረ ቅዱሳን ወርእዮም ለእግዚእነ ወይቤሎሙ ለውሉዱ አሐዙኒ ወአንሱኒ ከመ እስግድ ለእግዚእነ ኢየሱስ ክርስቶስ ሎቱ ስብሐት ወአንስእዎ ወሰገደ ለቱ ወካዕበ ይቤሎሙ አማኅኩክሙ ሀበ እግዚአብሔር እስመናሁ በጽሐ ላዕሌየ ፈቀደ እግዚአብሔር ከመ ትትፈልጥ ነፍሴ እምነ ሥጋየ ድኩም ወአነ እየዝዘክሙ ከመ ትትአዘዙ ለአብክሙ ዊዳ እስመ ውእቱ ነላዊክሙ እምድኅሬየ ወሶበ ይቤ ዘንተ ይቤሎ እግዚእነ ብፁዕ አንተ ኦ ሁርየ ሲኖዳ ወሂሩትየ ይከውነከ እስመ አንተ ገበርከ ስምረትየ በኩሉ መዋዕሊከ ወኢዜኒ ናአ ኀቤየ ከመ አዕርፍከ ውስተ ትፍሥሕት ዘላለም ወእንዘ ዘንተ ይቤሎ መጣወ ነፍሶ ውስተ እዴሁ ለእግዚአብሔር ጸሎቱ ወበረከቱ ይሃሉ ምስለ ኩልነ ሕዝበ ክርስቲያን ለዓለመ ዓለም። ሰላም ለአባ ሲኖዳ ዘተውህባሁ በጽድቅ አስከመ ኤልያስ ነቢይ ወቆብአ ሰለስቱ ደቂቅ ሶበ ከልዎ ኢይጻን በሐመረ ቄርሎስ ሊቅ እንዘ ያስተርኢ ለዓይነ ማኅበር ጽፉቅ ፍኖተ ደብሩ መሰጦ ደመና ረቂቅ ወበዛቲ ዕለት አይረፈ አባ መቃቢስ ተተጋደለ በገዳመ ሆር ወአስመሮ ለእግዚእነ በረከቱ ትኩን ምስሌነ ለዓለመ ዓለም አሜን። ወበዛቲ ዕለት ኮነ ሰማዕተ ቅዱስ አግናጥዮስ ሊቀ ጳጳሳት ዘሀገረ ሮሜ ወውእቱ ዘተሰይመ እምድኅረ ጴጥሮስ ሊቀ ሐዋርያት በመዋዕሊሁ ለጠራቢያኖስ ንጉሥ ወሶበ ሰማ ንጉሥ ከመ ውእቱ አግናጥዮስ ይሜህሮሙ ለአሕዛብ ወያበውኦሙ ውስተ ሃይማኖተ እግዚእነ ኢየሱስ ክርስቶስ ሎቱ ስብሐት ወይሜንን አምልኮ ጣዖታት ወአብጽሖ ንጉሥ አብየሁ ወይቤሎ እሱ ለአማልክት ወይተአዘዘ ሎቱ ውእቱኒ ንጉሥ ተካሄዶ ኪዳናተ ወቅዱስኒ እሰምዖ ወኢተመይጠ ለኪዳናቲሁ ወኢፈርሃ እምቁጣሁ ለንጉሥ ወሶበ ርእየ ጥባቶ መጠኦ ለአናብስት ወቅዱስ እሳ አዘዞሙ ከመ ይጽንዑ ውስተ ሃይማኖት ርትዕት ወእምዝ ወገርዎ ማእከለ አናብስት ወቀርበ ኀቤሁ አሐዱ አንበሳ ወአሐዞ ክሳዶ ወሰቢሃ መጠወ ነፍሶ ውስተ እዴሁ ለእግዚአብሔር ወእምዝ ይቀርበ ኀቤሁ ግሙራ ወመጹ መሃይምናን ወጾሩ በሥጋሁ በዐቢይ ክብር ወአንበርዎ ውስተ መካን
ሀባ አስተዳሉ ለቱ በረኮቱ ተሃሉ ምስሌን ለዓለማ ምስለ ኩልን ህዝበ ክርስቲያን ለዓለም ዓለም ሰላም ለአግናጢዮስ ለመንበረ ጴጥሮስ ዘወረሳ እምነ መናብርት ኩሉ ዘተለዓለ መጎሳ ለመስዋዕተ ጣዖት ምንን ትንዘ ያረኩሳ በፍጻሜ ስሙ ቀተሎ አንበሳ ወእምድረዝ ይቀርበ ለስጋ ይክስሳ ወበዛቲ ዕለት ተስካሩ ለአባ ጊዮርጊስ ዘጋስጫ ዘደረሰ መጽሐፈ አርጋኑ ወመጽሐፈ ሰዓታት ዘሌሊት ወዘመዓልት ወመጽሐፈ ምስጢር ወብዙሃተ ጸሎታተ እግዚአብሔር ይማረን በጸሎቱ ለዓለም ዓለም። ወበዛቲ ዕለት ይብሉ መምህራነ ቤተ ክርስቲያን ከመበዛቲ ዕለት በኡ ስሉስ ቅዱስ ውስተ ቤተ አብርሃም ወተሴሰዩ እማእዱ ዋይድእዎም በእንተ ልደተ ይስሐቅ ወእምዝከ ሰቱ ለቱ በእንተ ምስፍናሆሙ ለሰዶም ወገሞራ አብርሃምኒ ነሳ በረከተ እምኀበ እግዚአብሔር ወለነኒ ህዝበ ክርስቲያን ይብጽሐነ ሳይሉ ወምረቱ ለዓለም ዓለም። ሰላም እብል ለዘኮነ ነግደ በውስተ ማኅደር ይርፍቅ ሀበ ይበል መእደ በስላሴው አምላክ አመ እምሰማያት ወረደ ጸጋወ ዮም ከመውእቱ ፈቀደ ለአብርሃም ወልደ ወለሰዶም ነደ ሰላም እብል መዋዘ አፈው ገነተ እስመ አድማአ ወነሳ እመንፈስ ቅዱስ ንፋተ ጊዮርጊስ ካህን ሰበ ጸለየ ጸሎተ እንዘ መሃረቶ ማርያም እሎንተ ለልቡ ነጊራ አምስተ ቃላተ ዘአቅረብኩ ማህሌተ አዘኪሬ አይላፈ እምለተ ጸምዱከ ዘልፈ ለለአነብብ ተወከፍ ዘንዴቴ መጽሐፈ እንተረሰይከ እግዚኦ ጸሪቀ መበለት ወኩፈ እምላቡ ቡላን ዘተርፈ ነቢያት ቅዱሳን ሐዋርያት ሰባኪያን ሰማዕታት ወጻድቃን ባርኩ ጉባኤ ማስካረጋዊ ሊቅኖስ ሕፃን ለዘጻፎ ወለዛጻፎ እንዘይደርስ በልሳን ሐዲስ ወለዘሰማ ቃሎ በእዝነ መንፈስ በጸሎተ እሙ ማርያም አራቂተ ኩሉ እምባይ ስቡረ ይማረነ ኢየሱስ ክርስቶስ። ሰላም ለክሙ ጻድቃን ወሰማዕት እለ አረፍክሙ በዛቲ አንትሙ በብዙ ቅድመ ፈጣሪ በኩሉ ሰዓት እንበለ ንስሐ ኪያነ ኢይንሳሞ ሰላም ለክሙ ጻድቃነ ዛቲ ዕለት ኩልክሙ እድ ወአንስት በበአስማቲክሙ ቅዱሳነ ሰማይ ወምድር ማኅበረ ሥላሴ አንትሙ ትዝክሩነ በጸሎትክሙ በእንተ ማርያም እሙ ተማኅፀነ ለክርስቶስ በሥጋሁ ወደሙ
ሳህሎ ለእግዚአብሔር መልአ ምድረ ሳህሉ ለእግዚአብሔር መልአ ምድረ ወበቃለ እግዚአብሔር ጸንዐ ሰማያት ወበእስትንፋሰ አቡሁ ኩሉ ኃይሎሙ ሳህሎ መልአ ምድረ ወበቃለ እግዚአብሔር ጸንዐ ሰማያት ወበእስትንፋሰ አቡሁ ኩሉ ኃይሎሙ ኩሉ ኃይለው ወበቃለ እግዚአብሔር ጸንዐ ሰማያት ወበእስትንፋሰ ወበእስትንፋሰ አቡሁ ኩሉ ኃይሎሙ መልአ ምድረ ወበቃለ እግዚአብሔር
ጸና ሰማያት ወበስትንፋሰ አፉ ኩሉ ኃይሎ ምድረ ወበቃለ እግዚአብሔር ሁሉ ሳይሉ እግዚአብሔር ጸና ሰማያት ወምስትንፋሰ አፉሁ ኩሉ ኃይሎሙ ሃሌሉያ ቁሙ ወአጽምዑ ቅዱሰ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ ዮሐንስ ቃለ ወልደ እግዚአብሔር ክርስቶስ
እግዚእ አምላክየ ኩሉ ጊዜ ወንጌለ መንግስት መንግስቶ ዘአወፈየኒ አወፈይቶሰ ነስሑ ተነስሑ ንመኑ መንግስተ ሰማያት ቀሪባ ያሞ ዝቃ ዘእግዚእነ ወአምላክነ መድኃኒነ ኢየሱስ ክርስቶስ ለክብረ መንግስቱ ንፌኑ ስባሐየ ወስግደት ምስካርያ ወልደ እግዚአብሔር ሕያው ለዓለመ ዓለም ቀዳሚሁ ቃል ውእቱ ወውእቱ ቃል ሀበ እግዚአብሔር ውእቱ ወእግዚአብሔር ውእቱ ቃል ወዝንቱ ቀዳሚሁ እምቀዲሙ ሀበ እግዚአብሔር ውእቱ ወኩሉ ቦቱ ኮነ ወዘእንበሌሁሰ አልቦ ዘኮነ ወኢምንትኒ እምዘኮነ ወዘሂ ኮነ በእንቲአሁ ቦቱ ሕይወት ውእቱ ሕይወት ብርሃኑ ለእጓለ እመሕያው ውእቱ ብርሃነ ዘውስተ ጽልመት ያበርህ ወያርኢ ወጽልመትን ኢረክቦ ኢቆርቦ በወልድ ሕይወተ ዓለም መፍቀሬ ሰብእ ክርስቶስ ፈኑ ሳህለከ ወምሕረተከ ዘአንተ ታርው ክረምተ በጸጋከ ወትስየሲ መዝገብከ ስብሐት ለከ ወአብይ ኃይልከ ዘሰራይከ ሰንበተ ለሰብእ ዕረፍተ ዘሰራ ለአብርሃም ወመሃለ ለይስሐቅ ወአቀመ ስማ ለያዕቆብ ንስእለከ ወናስተበቁዐከ እስመ ኩሉ ዘሥጋ ያንቀአዱ ሀቤከ ኢለከ ወምሕረትከ ተዳርሁ ክረምተ በጸጋከ ገብከ ስብሐት ለከ ወአብይ ኃይልከ ዘሰራይከ ሰንበተ ዕረፍተ ዘሰራ ለአብርሃም ለይስሐቅ ወአቀመ ስማ ለያዕቆብ ንስእለከ ወናስተበቁዐከ እስመ ኩሉ ዘሥጋ ያንቀአዱ ሀቤከ ሃሌሉያ እምርት ዕለት እንተርህያ አብርሃም
መዘምራኒሃ ለደብረ ሰላም አርያም ደብረ ሰላም አርያም እንዘ እንዘ ይብሉ ይዜምሩ በልሳነ ዘያረ ልሳን ዘኢያረምም አማን መንግሥተ ሥላሴ ዘለዓለም ሃሌሉያ እንዘ ይብሉ በል ሳን ዘያረ
አማን ለዓለም እንዘ ይብሎ ይዜም ሩህ በልሳን አማን በስተ ሥላሴ ዘለዓለም እንዘ ይብሎ ይዜምም ሳኒ
ሥላሴ መንግሥተ ሥላሴ ዘለዓለም ሥላሴ
ደብረ ሰላም አርያም ደብረ ሰላም
ምርት እለት እንተረያ አብሮ ለደብረ ሰላም አርያም ደብረ ሰላም ንቡበል ሳን ያር ገስታስ ብሎ የዚያመር ባለ ሳን ያረ
ዘመራ
مفكر يا
እግዚኦ መሐረነ ክርስቶስ መሐረነ መሐረነ
ማረነ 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 ክርስቶስ ማረነ ክርስቶስ ማረነ ክርስቶስ ወልደ ማርያም ቅድስት ድንግል ሳህለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘኢይመውት ተንሥአ እሙታን አመ ሣልስት ዕለት ዐርገ በስብሐት ውስተ ሰማያት ወነበረ በየማነ አቡሁ ዳግመ ይመጽእ በስብሐት ይውክየኒ ሕያዋነ ወሙታነ ተሳሃለነ እግዚኦ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ለይኩን ለይኩን ቅዱስ ወጎይታናኻ ኩሉ ንዝፈጠርካ ንዘይትርኢ ኣምላኽ ብኹልትና ነምልኸካ ኣለና ንኩሉ ጥበብ ሓያል ዝኾንካ ጎይታ ናይ ንጉሆ ምስጋና ንወፍየልካ ኣለና በዓል ብዙሕ ምሕረት ናይ ነፍሲ ፈጣሪያ ዝኾንካ ኣምላክ ምፍጣር ዓለም ካብ ኣብ ዝተወለድካ ንመስገነካ ኣለና ኣብ ቅዱሳኑ ዝዓርፍ ናይ ብሕቱ ቃል ኢኻ ንስኻ ብዘይቋርፅ ምስጋና በህሉቕ ሰራዊት መላእክቲ እትመስገን ኢኻ ብዘይተፈጠርካ ክቡኣ ዝፈጠርካ ንጹህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ዝነገርካና መምህር ኢኻ ዘይጠፍእ ብርሃን እውን ኣተስፋኸና ንኣኻ ምስጋና ክብርን ቅድስናን ነቕርብ ኣለና ጎይታ ንሕና ባሮትካ ንጹህ ምስጋና ነወፍየልካ ኣለና ህዝቢ ከዓ ንኣኻ ይመስግኑ ያ
እግዚኦ አምላክ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሲ ኣእምሮን ነፍሲ ዝፈጠረ መዝገብ ጥበብ ረዳኢ መንፈስ ቅዱስ ብምሃብ ዝህብት መምህር ቅዱሳንን መሰረት ዓለምን ዝኾንካ ጸሎት ንጹሃን እትቕበል ኦ ወልዲ ዋህድ ንኻ ንመስግና ኣሎና ቀዳማይ በኹሪ ናይ ኣብ ነዞም ጽዋዕካ ዘለና ንኹሉ ዝኸውን ናትካ ጸጋ ዝሃብካና ንስኻ ኢኻ ኦ ነውሪ ዘይብሉ ኣቦ ንጹህ ኣቦ ንጹህን ቃጻጸን ቁንቁነን ዘየባላሽ ሃብቲ ዘለካ ብፍጹም ልብኻን ዝኣምኑኻ እትብል መላእኽቲ ዘመስግንዎ ኸፍትዎም ዓለም ከይተፈጥረ ዝነበረ ዘይጠፋዕ ዓላዊና ብርሃን ኢኻ ነዚ ኣባና ዝነበረ መዝገብ ጽልመት ኣርየቕካ ፍቓድ ኣቦኻ ብርሃካልና ካብ ማዕሙቕ ጸልማት ናብ ብርሃን ኣውጻእካና ካብ ሞት ኣድየንካ ሕይወት ሃብካና ካብ ባርነት ሓር ኣውጻእካና መስቀልካ ናብቲ ኣብ ሰማያት ዘሎ ኣቦኻ ኣቕረብካና ብወንጌል መራሕካና ብነቢያቱ እናዘዝካና ኦ ኣምላኽ ባዕልኻ ኢኻ ዘቕረብካና ስለዚ ኦ ጐይታ ንሕና ባሮትካ ንጹህ ምስጋና ንኣምላኽና ንውድስ ብዘይቁራጽ ኩሉ ሰዓት ንመስግንን ብርሃን ሃበና ህዝቢ እውን ንዓኻ ይውድሱ ኣለዉ ሳቦ ልዕሊ ኩሉ ንዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ነቕርብ ኣሎና ኩሉ ፍጥረት ድማ ብምርዓድን ብመንፈስ ፍርሓትን የመስክነካ ኣሎ ኦ ኩሉ ነፍሲ ዝፈርሖ ኩሎም ነፍሳት ጻድቃን በኣኻ ጸኒዖም ዝነብሩ መናፍስቲ ዘምጽዎም ወሓይሽቲ ማዕበላት ካባና ዘህዳእካ ካብ ጥፋኣት ወደብ ህይወት ዝኾንካና ንስኻ ኢኻ ናብቲ ናይ ዘላለም ተስፋ ምድሓን ዘለዎ ጸግዕን መጉየይን ዝኾንካና ንስኻ ኢኻ ነቶም ኣብ ባሕሪ ዝጭድነቑ እተድሕን ነቶም ኣብ ምድረ በዳ ዘለዉ ከዓ ብጸጋኻ እትሐዊ ነቶም ኣብ ጽኑዕ ማእሰርቲ ዘለዉ ከዓ ምስኣቶም እትነብር ካብ ማእሰርቲ መስፈታሕካና ንመሳኪንን ንዝበኺዩን ዝናዝዞም ነቶም ዝጻመዉ ድማ ብመስቀሉ ዝብጀዎም ነቶም ኦ ጐይታ ነቢያትን ሃዋርያትን ብሕቡርን ዘመስግኑኻ ንዓኻ ንውድስን ነመስግንን ኣሎና ኣብ ማህደር ህይወት ምንቲ ክንዕርፍ በኣኻ ኣሚንና ፍቓድካ እናገበርና ብትእዛዛትካ ከም እንመላለስ ግበረና ኦ ጐይታ ንኹሉ ንናእሽቱን ንዓበይትን ንመመሓደርን ንህዝብን ንጓሳን ንመጓሲን ብምሕረትካ ሓሉ ኦ ጐይታናን ኣምላኽናን ብሩኽ መንግስትናትካ እሞ ኣብ ቅድሚ ዓለም ምስጋናን ኣብን ስዋ ወልድ ወመንፈስ ቅዱስ እምቅድመ ዓለም ይእዜኒ ዘልባኒ ለዓለም ወላ ልቅ ለዓለም
هلنا لبكم እግዚአብሔር ኣብ ወሃበ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ እዩ ናብ ህይወት ዝመርሕ ዘይሓልፍ ሓጎስ ዝህብ ካብ መዓንቀፊ ጸልማት ዘውፃእካና ዘይርከብ ብርሃን ከዓ ጸጎኻና ነቶም በኣኻ እናኣምን ካብ ማእሰርቲ ፈትሒካ ብእምነት ከለልካና ኩሉ ሳዕ ካብ ባሮቱ ዘይርሕቕ ምስኣቶም ዝነብር ነታ ብፍርሓትን ብረዓድን እትልምኖ ነፍሲ ዘይጽነን ቅድሚ ሓሳብ ኩሉ ዝፈልጥ ቅድሚ ሒልና ከዓ ዝምርምር ከይለመናዮ ዘድልየና ፈሊጡ ብፍቓዱ ይህበና ብዘይ ምጥርጣር ክንጽውዖ ከለና ዝሰምዓና ዘይምርመር ብርሃን ንጉስ ሰራዊተ ሰማያት እዩ ናይቶም ሓዲርዎም ዝነብር ሊቃነ ማህሌት ምስጋና ሰማዕ እዩ ኦ ጎይታ ንልምነካ ስምዓና ንዓኻ ነመስግን ንዓኻ ንውድስ ንዓኻ ንባረኻ ኣሎና ብኣኻ ድማ ክንጸንዕ ብእምነት ዘየቋርጽ ቃል ሃበና ኦ ጎይታ ንሕና ባሮትካ ነመስግነካ ኣሎና ሶስ ለማኖና ስምዓና ንዓባሳት ቃል ንስብራን ምርጉዝ ንዕውራን ብርሃን ንዓንካሳን እግሪን ለምጻማት መንሲ ብሕማም ንዝተታሕዙ መሕወይ ንጸመማት ፈውሲ ዝኾንካዮም ንሞት ዘለፎ ንጽልመት ካሳኻዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍእ መብራህቲ እዩ ኩሉ ሰዓት ኣብ ልዕሊ ቅዱሳን ዘብርህ ፀሓይ እዩ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ከዓ ተገሊፅካ ንነፍሲ ዝበልቕካ ንስኻኻ ንኩሉ ድማ በብዘድልዮ ኣቐዲምካ ሓሌኻ ንመላእኽቲ ዝፈጠርካ ኩሉ ኣቦ ኩሉ ዓለም ገጽ ዓለም ንምድሪ ዝፈጠርካ እያ ንስኻ ኢኻ ካብ ጥንቲ ጥበብን ኣእምሮን ካብ ኣቦ ናብዚ ዓለም እዚ ተላእከ እዚ ህላዌሲ ዘይምርመር እዩ ዘይምደረ እዩ ዘይርአ መንፈስ እዩ ነዚ ዝበሰርከና ንስኻ መስጉንኻ ስምካ መሰንግሪዮ ጎይታ ንሕና ባርትካ ንምስግነካ ኣሎና ጎይታ ንሳልሳይ ጊዜ ንቅዱስ ምስጋና ናባኻ ንቕርብ ኣሎና ዘይልወጥ ናትካ እምነት ሃብካና ውኻ ማእሰር ሞት ክንስዕድ ገበርካና
ካብ ሰብ መራሕቲ ዝኾኑ ነቶም በኣኻ ዝኣምኑ ቁኑዕ ሕሊና ዝሃብካ ንስኻ ኢኻ ንኩሉ ሓይሊ ጸላይ ብመንፈስ ክንረግጽ ሃብካና ዘይፍታሕ ክንፈትሕ ድማ ምስ ኣቦ ፍቅሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦ ጐይታ ነቶም ዝልሙኑኻ ስምዓዮም ኦ ጐይታ እዞም ንልምነካ እውን ኣይንከሰስ ኣብ ግዜ ክስስ ኣብ ልል ጸላይ ዓወት ይሃለወና ካብ ምትላል ጸላይ ክንሕሎ ዘይቋርጽ ጸሎት ሃበና ኦ ዘለማዊ ንጉስ ስማ ንመበለት ኣጸናን ንዘኽታማትካ ተቐበል ብሓጢኣት ንረኸሱ ምሕረትካ አንጽእ ንዓያሹ ኣለብም ንጡፋት ምለስ ኣብ ቤት ማእሰርቲ ንዘለዉ ኣድሕን ኦ ጐይታናን ኣምላኽናን እስመ ለከ እግዚኦ አምላክነ መንግሥት ቡሩክ ጸጋሁ እግዚአብሔር ያሉ ምስለ ኩልክሙ አእኩትዎ ለአምላክነ ምድሓን ነፍስና ንዝኾንካ ንዘይትልወጥ ንዓኻ ንኣብ መሰረት ጥበባትና ዓቃቢ ኣልባብናን ዓይኒ ልቡናናን ዘብርሃኻልና ጸልማት ሕሊናና እውን ኣርሓቅካልና ብናትካ ኣእምሮ ዝኸለልካና ንስኻ ኢኻ ነቲ ንጥፍኣት ዝተወፈየ ናይ ጥንቲ ሰብ ብመስቀል ወድኻ ኣድሓንካዮ ብዘይጠፍእ ከዓ ሓደስካዮ በትእዛዝካ ድማ ስባህታት ጠፍአ ሕተታት ጠፍአ ነቲ ዝጠፍአ ደለኻዮ ብሞት ወድኻ እውን ተበጀኻዮ ኦ ጐይታ ምእንቲ እዚ ንሕና ባሮትካ ነመስግነካ ኣሎና ኦ ጐይታ ንውድሰካ ኣለና ሊቃነ መላእኽቲ ብዘይቋርጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ ኦ ጐይታ እዚ ኣጋእዝቲ ብኣኮቴትን ብማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ ቅድም ምሳኻ ዝነበረ ናትካ ቓልን ናትካ ምኽርን ናትካ ጥበብን ናትካ ምብጻሕ ዝላእካ ኢኻ ዓለም ከይተፈጥረ ምሳኻ ህልው ዝኾነ እወት ባህር ሰብ ንምድሓን ብስጋ ዝተገልጸ ቃል ካብ ኣርታ እዚኣት ሓረ ዘውፃአና ወድኻን ፍቑርኻን ጐይታና ኢየሱስ ክርስቶስ እዩ ምእንቲ እዚ ኦ ጐይታ ንሕና ባሮትካ ንውድሰካ ኣለና ቋንቋ ኸይጠፍእ ለከ ዘምልብና ውዳሴ ንስየል ስዋብ ሕይወት እግዚኦ ሃዋፄ ነፍሰት ፍታን ምንዱበ ኢተሃየ ዘይትክፎሙ ለይሰደዱ
ردائي ولا لو اتمنى دابو مدهن لرهبان زيه اللي ويسيك لقفان أركم هيمنا المسناك لصاركان وما يدر صان ولا بس وسماي لما بلت كراني وبالهي لو قال ما وسازي هو مرار وصال بيسكسيان ذا سكرات مرا فسفات ايمان وقبائي من فسبت القواعد لك انزنوا يدس وإن أعرف لظروفه بألبابنا ناس تماثلة أمثال من قصك بوتو بانتياك وانت فقور ولك زينا يسوع زبوت لك مسلو سبها إذا العالم علم زلالم أملاخ صلوتنا نسب مسقانا لمانا كل سمعنا آمين أبزي ذل هزبي نأخ آمنو أبخا توكلي ذلو حلونا بيو تحلو ملأت لا أخلو آمين عدنا خلتين إذي أنتيان حلوانخا آمين أبقدل أبدور أبحري زطفوا اللونا سقوا ما ينرخبوننا نفسهم محررنا آمين ندسوا سبيت سوء قال سوء صنعاتي بكا نتهم بقعومن بيشلق عومن زموتو سوءاتنا اللونا كلهم من قصة سمايات وارسلنا آمين نعنا تحلونا ملأخت لأخلنا آمين فقال كان في الصمنا سقعتي نايسا هاجر نزات تهبنا خمنا برق ورنا أمنا آمين نزبوتا زيكون خالبوتا زرخم له زرهات له تم هلوات أقبهم آمين تم زموت من قصة سماعت هبلنا نتم رقم بيتسوون قصنعت هبلنا آمين نفسه قبرخا هيلا أمر مريم أقر هوت من قصة سماعت أو أرسلنا أب سماعت تنبر أبونا نبل سكاي قدس فالكا خمتا في السماي وكما مزيخون إذا جيرانا وما بنا نحن نزلنا بدلهم أفواد حين النمبر أفتنايت تونا من قسط حيث كبر لزلالم ناتكايمون ودينا وسلم قد مريم ناكدس قبيل ملاك سلام لهم حنا خلق لخي بسقا خلق لخي عدد زيابير ويتا سلام لك لهم سلقا ونسبر خلقي فرما تنكم لخي وهو من تتلقى زيابير بساقي وقسيتي دسي بالكي حتياتنا نخعد قلنا نفت وجهي يسكسوس من تانا محد لمن النامين وأملاكنا ومدحنينا يسوع كريستوس كهن لك كهنات زسري ولم حاتياتكم يسرى لكم حاتيكم ويقبركم امرسك كي يوم حررنا كريستوس نبلاس بنت مريم بنت زيتنا مريم دون أساس صوتك زي هذا نيخصوص والوقوف واي apa tadi dia يوصلهم هذا جاب الأرض والتكة من لنا كل ما سيحاولنا بهمامك محيوس مسألي تتاهي كوسكت لنا فاي كوسكت عليك كسان
ملائكاني كالامتحان وسيرهم نسوا من هذا قدوس لإلا هذاكم ويتهادق لو ولا هذاكم يتهادق لو من تأتيو يزين الزبوك كنا ترى لايكاني كالامتحان لا يقبل ولا كنا تقول قريب أنا كقدس وما يدركوا هاتياته بدي بعمل يصير ويكفلوا ما شاء مساء ويزين كابه نصير وناصر نهر الفم كريس كذا أقول وما تيك أهوي وأهاتي وبنت ذي أنا قبرك دكوم وبنت لا أرنان عرس يوم كلمة مسوعيك نصوح صيه لنا فنوت مهلاتك بيتك ومتر كلهم عشرها طاوين لا لما أبسنا لك جوب عمرو أو ذنبر عمرو أو بصلوت أو بكلب أو بقبير أو بتناقر أو بنايس لبس ما أنت تأمر بكامول سب وهير مفكري ومفكري وقال ما يعود يا كل فترة سقولنا لنا جوس رتاتاوين باركنا وقدسنا وأجزنا وأنصحنا ورسينا فتحانا وبؤذانا ولو كله ذبك حواتي سمعوا اتهز بي كي تفتح خيد كده مسبس يتبها أقبرتيك إلا تلوخ قلنا يقداسيو أبوتاتنا يمسقنون بري أينقفوا اليوم ليت ساعتات حاضرهم قتلنا قدسو دحر ساعات نتؤمنا تصحيحهم الله نحنا نخيز لنا نلوط ونقر يبلنا قنت سنة سرعاتنا نحز بلوم بالي ثم اتمرحنا كنتم سبت تقسيان بعد حجي ناب قداسين تخيلنا ثم قداسين يمسو تخيلين إذا الحمد لله ما يخيدني خاكو أبا بطرس يقول بيدفلت زي كوانا بطبعات نبين قدس نيرو
تأمنت واشنطن زلطن حبا بيتروس بطبقات النابة خيهيو تمسع من قصة خاب كبر كل قصي ميكائيل جبريل مسحمت يوم داكونا تايكون نبركو تأمنت كي تصفي دوز بركو بدفرت عين برا بطبقاتيو بعلي مسوعي تسرحي لب بالو كلكم أوالد باركة قل بابن قلعيني سلا قد لنا تأنكس نتهزبها بو كندي معالتي تقول بناخد نبرنا تمس وايتي أشق قاريو بحنسان تسمو ينقع خليو بب حدث قبرو تشعتي وشوعتي تقبر نيران لو تهزبه بو نيران مقارجاين يرنن تؤمنت تفلطوه نا إثيوبيا بسخسيان قن يحزنني كزاربو قايد لنا قن كركم زبالة تفلطو الحراي معلتي كي تقبروا انسخاتكم زين ناتا والبابكا شكروا منازلو اتم زي تمهرو ترازنا التقيو منبري تمهرات اي شكرنا أبين لو سمقش تقدسو ساعات خير كويس له نعبر لا ويك أبونا شنو ذا بارخلكم حراي كملك حذرك أبدو أيا فارك بحنسى أمكم بزي نام مقدس أبركم كسقروكم كبار خلكم إتشي تراديشن دحر قديفنا يو إتشي تراديشن دوغول نايتا أمناتيو سلازي تراديشن دحر قديفنا اتأمنات كأخ التحاسيو معراباوي تبستخشيان أبزي أبويا جميراتو كل تفل السلك عدنا ندي سابا خيدو سب زي باللي وصلهم لحال حن سبيتي كوفي لنا رب تبل لحال ايه سبال هاي لحن عبد ديالهم أباتوش إني أكون ذي يا الذين يجمرني لا تعبد التبادل إتي إمنت حلاوي ونسيو أبين لهم أبزين عقوز بلوكم زلقوا انت سأري خلوم سبغيو اتوم ذي شي مخا سنة سرعة قبر لهم الحر أبت مسبت احنا خستاخ نقبرنا
በስመ አብ ወወልድ ወመንፈስ ቅዱስ አሐዱ አምላክ። በፍንስሐ እግዚአብሔር እግዚኦ እግዚአብሔር አብ ኀዘ ኩሉ ዓለም አንተ ውእቱ ዘትፈውስ ቁስለ ነፍስነ ወሥጋነ መንፈስነ እስመ አንተ ትቤ በአፈ ወልድ ወልድከ እግዚእነ ወአምላክነ መድኃኒነ ኢየሱስ ክርስቶስ ዘይቤሎ ለአቡነ ጴጥሮስ አንተ ኮኮ ወተዛቲ ኮኮ አንጻ ቤተክርስቲያን የቅዱስ ወይክልዋ አናቅሰ ለማስረታ ወአንኩሎታ ወለከ ወኮ ማይወት መንግሥተ ሰማያት ዘአሰከ ምድር ኩሉ ሰማያት ወዘፈታይ ከይኩን ፍትሐ በሰማያት ፍትሐ በሰማያት ወይኩን ፍትሐነ ወገዛነ ኩሎሙ አክብርቲከ ወአይማቲከ በበአስማቲሆም በአፉሁ ለመንፈስ ቅዱስ ወአፈ ዚአነ ገብርከ ሀጡ አባሲ እመሂ በአሚሮ አው በያሚሮ ገብረ ቆቦም እግዚኦ ተማጸንዶሙ ለእሉ አክብርቲከ አበዌ ወአዌ ወአሐቲኤ ወአዲ ለተትና ዚአነ ገብርከ ሀጡ አባሲ ፍትሐኒ ወኩሉ ፍትሐነ ወገዛነ ማእፈ ስሉስ ቅዱስ አብ ወቅዱስ ማእፈ ዚአየ አነ ገብርከ ሀጡ አባሲም ወመሐሪ መስተሳል መፍቀረ ሰብ እግዚአብሔር አምላክነ ዘተአተት ኃጢአትም ተሰወከ ፍስሐሆሙ ለአክብርቲከ ወአይማቲከ ወአስር ቃዲሆሙ ብርሃነ ሕይወት ዘለዓለም ወሰዮም እግዚኦ ኩሎ ኃጢአቶም እስመ ኄር አንተ ወፍቀረ ሰብ ወእግዚአብሔር አምላክነ መስተሳል ወቆምአት ወዛመረት ወጻድቅ ወሰይ ለነ ኃጢአት ስረይ ለነ ኃጢአተን ወለኩሎም አክብርቲከ ወአይማቲከ አድኅኖም እምኩሉ አበሳ ወመርገም ለማ አበስነ ለከ እግዚኦ እመሂ በቃልነ ወእመሂ በምግባርነ ወእመሂ በህሊናነ ህድር ወስረ ወአናሴ ወተሳል እስመ ኄር አንተ ወፍቀረ ሰብ እግዚአብሔር አምላክነ እግዚኦ ረሲየነ ፍትሐነ ወገዛነ ወለኩሎም ህዝብከ ፍትሖሙ ወዲተነ ሀጥ ገብርከ ፍትሐኒ ወተዘከር አይረፍ እግዚኦ ነፍሰ አቡነ እንጦንዮስ ወቀቦ ብፁዕ ጳጳስነ አባ መቃርዮስ አቅበ ቀቦ ለነ ዓመታተ ብዙኃ መዋዕለ በሰላም ወጽድቅ ተዘከረ እግዚኦ ለመፍቀሪተ እግዚአብሔር አገርና ኤርትራ ወቀባ በጽድቅ ሰላም አግር ጸሎት ጸራታ ፍጡነ ተዘከር እግዚኦ ሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት አናጉንስሳውያን መዘምራን ደናግል መነኮሳት ኤራት ወልሞታት እደ ወአንስት አዕርግ ሕፃናት ወኩሎም ህዝበ ክርስቲያን እለ ሀሎ ወቆሙ ውስተ ዛቲ ቤተ ክርስቲያን ቅድስት አጽኖሙ ሃይማኖት በአመተ ክርስቶስ ተዘከሮም እግዚኦ ለኩሎም አበዊነ ወአኀዊነ ወአሐቲነ እበኑ አይረፉ በረከተ ሃይማኖት ወደም በነፍሳቲሆሙ ውስተ አብርሃም ይስሐቅ ያዕቆብ ወለነኒ አድኅነነ እምኩሉ አበሳ ወመርገም እምኩሉ ጌጋይ ወእምኩሉ ክህደት ወእምኩሉ መሐላ በሐሰት ወእምኩሉ ግዘት ወእምተደምሮ በሎት ወርኩስ ምስለ አራውያን ወአረማውያን ጸግወነ እግዚኦ
ጥበበ ኃይለ ወልቦና ወናእመከ በንሃቅ እንከ ልዙፉ ኩሉ ዋራቱ ለስልጣን ዘያመክር ሀበነ እግዚኦ ንግበር ፈቃደከ ወስምረተከ በኩሉ ጊዜ ወጽሐፍ አስማቴ ወሰመጽሐፈ ሕይወት በመንግሥተ ሰማያት ምስለ ኩሎም ቅዱሳን ወሰማዕት በኢየሱስ ክርስቶስ እግዚእነ ዘወቱ ለከ ስብሐት ወይዜ ወዘልፈ ለዓለመ ዓለም። ቅዱስ ገብረ ለጽ ጻድቅ ውእቱ ወዘያከብር ሰንበት የበልበላት ይረገባ ያከብር ሰንበት ሃሌሉያ መብሲ እመመናን ዞባ ቤተ ክርስቲያን በጊዜ ቅዳሴ ወይስማ መጻሕፍተ ቅድሳተ ወይደመ ገጸመ ጸሎተ ቅዳሴ ወኢተምጠወ ቁርባን ይሰደድም ቤተ ክርስቲያን እስማማትን እግዚአብሔር ዋሰሃ
ንጉሠ ሥጋ ወመንፈስ ከመ ትምሃሩነ ሐዋርያት መሶበ ወርቅ ንጹሕ እንተ ውእቱ ምነው ህብስት ዘወረደ ሰማያት ወሀበ ሕይወት ለኩሉ ዓለም። ቅዳሴው ቅዳሴው አኮቴቱ ወቤልስት ኃጢአትና በእግዚአብሔር አብ አሜን። ኃይሉ በረከቱ ወብርሃን አብሔር ወቅዳሴ ለቤተ ክርስቲያን እግዚአብሔር አምላክ ዘተወከፍከ ቁርባን አብሔር በውስተ በል ወደ ዘቦት ታቦት ወለአብርሃም በወሰደ ሰብሎ ወደ አብርሃም ወደ ዳዊት አቡነ እርና የብሰዊ ጸደቆነት በቤተ መቅደስ ከማሁ ተወከፍ መብአው ቁርባኖ ለሀጥ ገብረ ከዛ በዓለ ስምከ ቅዱስ ወይኩን በዛ ዳዊ ፍዲ ፍዳሰኔ በዛ አለ በዚ መጽ ይዜኑ እግዚአብሔር የኒ ናብ ዝዓረፈሉ ማይ መርሓኒ ንሱን ነብሲ ጎዳ ምእንቲ ዘርዓለይ ተዋይ በሊ ጅርብ ኣሎ ሓቂ ጻህድን ምሕረትን ብኩሉ መገዲ ሰበኻ እየን ኣብ ቤት እግዚአብሔር ጋር ዘላለም ክነብር እየ ሃሌ ስራሕ ምስጋና ኣብ ወልድ መንፈስ ቅዱስ ለዓለም ዓለም አሜን። ወክርስቶስ አምላኽና ናይ ብሓቂ ጎይታና ኣብ ቀና ናይ ገለ ምፅኦኸና መልኣ ዝኸትካ መዝባረከሉ እምነትን ማይ ወይና ወይ ዝለወጥካዮ ነዚ ሕጂ ኣብ ቅድሚኻ ዝቐረበ ወይንኹም እግበሮ ሕጂ እውን ባረኮ ኣንፀሃዮ እውን ኩሉ ሳዕ ንህይወት ነብስና ስጋና መንፈስና ንኹን ኦ ኣብ ወልድ ቅዱስ ምሳና ኮልሞ ወይ ደስታ ሓጎስን መልኣ ንሰናይ ነገርን ህይወትን ንመድሓኒትን ንሴት ኃጢኣትን ንልቡናን ንፈውስን ምኽሪ መንፈስ ቅዱስ ይኹን ሎሙ ክርስቲያን ዘዓለም ዓለም ብሓቂ ሰብ ዝኾንካ ክርስቶስ ኣምላኽ ክቡር ደምካ ካብ ክቡር ደምካ ንሰትዩን ንስሑን ጥበቡን መርኻት ይኹኑ እግዚአብሔር ባዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል መድኃኒተ ዚአነ መንፈስ ቅዱስ ጰራቅሊጦስ መጺእ ኩልነ እግዚአብሔር ባዜ ኩሉ ዓለም አምላክነ ወልድ ዋሕድ እግዚእነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል መድኃኒተ ዚአነ መንፈስ ቅዱስ ጰራቅሊጦስ መጺእ ኩልነ እግዚአብሔር ባዜ ኩሉ ዓለም አምላክነ ወልድ ዋሕድ እግዚእነ መድኃኒነ ኢየሱስ ክርስቶስ ዘተወልደ ማርያም ቅድስት ድንግል መድኃኒተ ዚአነ መንፈስ ቅዱስ ጰራቅሊጦስ መጺእ ኩልነ ወክብ ለስሉስ ቅዱስ ይደሉ ጸልዩ አበዌ ወአበዌ ላዕሌ ወላዕሌ ዝመስዋዕት ቅዳሴ መላእክት ተቀበልከ አምላክ ጸሎትና ልመናና ተቀበለና በሰማያት ትነብር አቦ ኦ አቤ ቀሲስ በቅዱስ ጸጋ ዘክረኒ
እግዚአብሔር ይቀባ ነበር ሰማያት ወይትወከፍ ጸሎትከ ወመስዋዕትከ ከመ መስዋዕት መልከጼዴቅ ወአሮን ወዘካርያስ ካህን በእርግጥ ይስመር ይፍታ ኃጢአቴ أنت حسن وجه أنت عابك دوس عدو መንፈስ ቅዱስ ቅዱስ በአማኑኤል ለእግዚአብሔር ኩልክሙ ይሴብሕዎ ኩሎ ሕዝብ ምሕረቱ ጽድቁ ለወልድ ወመንፈስ ወመንፈስ
ለጸሎት እግዚኦ ለኩል ሰናይ ነገር ዝገበረልና ረብሓሊ እግዚኣብሔር ኣቦኡ ንጎይታናን መድሓኒና ኢየሱስ ክርስቶስ ንመስግኖ ኣለና። ሰዊረናን ረዲኡናን እዩ። ሓልውናን ኣቕሪቡናን ተቐቢሉናን እዩ። ተማቒቡናን ኣጽኒዑናን ንግዛስ ኣዝያ እውን ኣብፅሕና እዩ። ሕጂ እውን በዛ ቅድስተ ዕለት እዚኣ ብኩሉ ዘመን ህይወትና ብፍጹም ሰላም ክህልወና ኩሉ ዝሕዚ እግዚኣብሔር ኣምላኽና ንለመኖ። ጎይታና እግዚኣብሔር ኩሉ እትሕዝ ኣቦ ንጎይታናን ኣምላኽና መድሓኒና ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና። ስለ ዘሰወርካናን ዘረዳእኻናን ዝሓለኸናን ናባኻ ስለ ዘቕረብካና ተቐበልካናን ስለ ዘቐብካናን ዘፅናዕኻናን ነመስግነካ ኣለና። እሶ ዋስተብቅኦ ከመ ይምሃረነ እግዚአብሔር ወይስሐቅ ላዕሌነ አሪስ እምኔ ወእምነ ኩሉ እንስ አላ አድህነ ወላ ለጸሎት እግዚኦ ሰላም ለኩልክሙ ምስለ ሓድሽ ኩሉ ንዝሓዘ እግዚኣብሔር ኣቦ ንጎይታናን ኣምላኽናን መድሓኒናን ኢየሱስ ክርስቶስ ንልምና ኣለና። ልዕሊ ኩሎም ዝኾነት ሓንቲ ቅድስቲ ቤተ ክርስቲያን ምእንቲ እቶም መባእን መስዋዕትን ቀዳምያትን ኣስራትን ናይ መዘከርታ ምስጋናን ብዙሑን ውሕዱን ሕቡእን ግህዱን ዘቕርቡ ክህቡና ደለዩ ዝህብዎ ንዘይብሎም ድልየቶም ኣብ መንግስተ ሰማያት ይቀበለሎ ንኩሉ በእንተ እለ ያበውኡ መባ Ah
ወለጸሎት እግዚኦ ተሳሃለነ ሰላም ለኩልክሙ ምስለ መንፈስ ኦ ጎይታ ኢየሱስ ክርስቶስ ምስ ቀዳማይ ኣብ ሓደ ዝኾንካ ንጹህ ናይ ቃል ናይ ማህቡ መንፈስ ቅዱስን ቃል ካብ ኣብ ካብ ሰማያት ዝወረድካ ናይ ህይወት መስዋዕትን ንስኻ ኢኻ ምእንተ ድህነት ዓለም ነውሪ ዘይብሉ መስዋዕቲ ከም እትኸውን እውን ኣቐዲምካ ነገርካ ኢኻ ሕጂ ከዓ ካብ ህይወትካ ሰናያትን ንምን ኣለና ንህፀና ኣለና ኦ መግበር ሰብ ኣብዚ ናትካ መንፈሳዊ ታቦት ዘንበርናዮ ናብዚ መስዋዕቲ እዚ ናብ ፅዋዕዝን ገፅካ ኣርኢ እዚ መስዋዕቲ እዚ እውን ባረኮ ንፅዋዕ ቅዱሶን መብዛሕትኦም ናፅሓዮ ነዚ መስዋዕቲ እዚ እውን ንፁህ ስጋኻ ክኸውን ለውጦ ኣብዚ ፅዋዕ ስቐደ እውን ወይኒ እውን ክቡር ደምካ ይኹን ንኩላህና ንምድሓን ነፍስናን ስጋናን መንፈስናን ይኹን እርጉን ፈውሱን ይኹን ኦ ክርስቶስ ኣምላኽና ንጉስ ኩላህና ንስኻ እሞ ልዑል ምስጋናን ክብርን ስግደትን ንዓኻ ነቕርብ ኣለና ርህሩህ ዝኾነ ሰማያዊ ኣቦኻ ምሳኻ ማዕረ ማሂወት ዝኾነ መንፈስ ቅዱስ ሎሚ ክርስቲያን ዝዓለም ዓለም ብኣምሳለ ሰለስተ መዓልትን ሰለስተ ሌይትን ዘበልካሉ መቃብር ኣብዚ ብሩህ ፀሓል እዚ ኣንቢርና ኣለና ኣይዳወይ ሰጋኻ ከም ዝገለፁ ከማ ኣይዳዊ ዮሴፍ ቆዲሞስ ንገበረና ብኡ ቅሳነተ ዕረፍትን ክብርን ካብ ኣብን ወልድን ረኪቦም ሎሚ ክርስቲያን ዝዓለም ዓለም ናይ ቦታትና ሐዋርያ ሰብ ኣብ ልቡ ይኹን ኣብ ሕልናኡ ቂምን ፅልእና የሕደር ስግዱ ለእግዚአብሔር በፍርሃት ቅድሜ እግዚኦ ሰግድ ወንስየር አስሩ ወሰዱሱ ዓመተ ምህረት ዮም ከለጸልኩ በዛቲ ዕለት ጳጳስ ወቆሞስ ወቀሳውስት ምስክነቴን አነ ገብርከ ሰብኡ ሰላማት ይኩኑ ፍትሃነ ወግኡዛነ ወንጹሃነ ማእከል ቅዱስ ቅዱስ አብ ወልድ ወመንፈስ ቅዱስ ወማህበረ ቤተ ክርስቲያን ቅዱስ ጉባኤን ሐዋርያት ወማህበረ አስርቱ አምስቱ ነቢያት ወማህበረ አስርቱ ክልኤቱ ሐዋርያት ወማህበረ ነባብየ መለኮት ማርቆስ ወንጌላዊ ሐዋርያ ወሰማዕት ሊቀ ጳጳሳት ቅዱስ ሳዊሮስ ወቅዱስ ዲዮስቆሮስ ወቅዱስ አትናቴዎስ ወቅዱስ ዮሐንስ አፈወርቅ ወቅዱስ ቄርሎስ ጎርጎርዮስ ወቅዱስ ባስልዮስ ወማህበረ ሃይማኖት ለተጋቡ በነቀል አውግዞ አርዮስ ወማህበረ መይት ወሀበሳት ሀገር ወማህበረ ክልኤቱ መይት ለተጋቡ በኤፌሶን ለአውግዞ ወማህበረ ወሊቀ መላውዲዮስ ቅዱስ ቂርቆስ ቅዱስ ቂርቆስ ቅዱስ ሰዓታት ዕጣን ወዚ ጸሎት ወሰባ ሰቆት መተስካረ ጣጣን አቡነ እግዚአብሔር በምሕረቱ ክገብረና ምንቲ ዝሓድነት ስጋኡን ደሙን ሰላም እንለምን ነጎይታ በምህረትካ ናበለልና ክንሕሉ ክበና እግዚአብሔር ምንቲ ሃይማኖትና ንለምን ነጎይታ በምህረትካ ቅረበለልና ፈንታና ብሕር መንፈስ ቅዱስ ክሕልወና ምንቲ ማሕበርና ንለምን ነጎይታ በምህረትካ እግዚአብሔር ኣብ ኩሉ መከራና ፍጹም ትዕግስቲ ጽንዓት ክበና ምንቲ ትዕግስቲ ነብሳትና ንለምን ነጎይታ በምህረትካ ቅረበለልና እግዚአብሔር ንስኦም ክቆፅረና
ምንት ቅዱሳን ነቢያት ንለምን ንጎይታ በምሕረት ያቅርበልና ንሕና እውን ከነስምሮ እግዚአብሔር ምን ትኽበና ዓድሎም ክኸፍለና ምንቲ ላይካን ሃዋርያት ንለምን ንጎይታ በምሕረት ያቅርበልና ናይቶም ሰማዕትነት ክንፍጽም እግዚአብሔር ክበና ምንቲ ቅዱስ ሰማዕታት ንለምን ንጎይታ በምሕረት ተወህዶና ናይ ሃይማኖት ቃል ብዘየክሉ ከቀንዑን ቤተ ክርስቲያን አገልግሎት ሳቶም እዮም እግዚአብሔር ነዊሕ ዘመን ንዓቶም ክበና ምንቲ ርእሰ ሊቃነ ጳጳሳት አባ እንጠኒዮስ ኣብ ግነቶ ኣዕርፈልና ምንቲ ጳጳሳትና አባ መቃርዮስን አባ ሲኖዳ ንለምን ንጎይታ በምሕረት እግዚአብሔር ናይ ክህነት ስልጣን ካብኣቶም ከይረሓቐ ትግሃትን ፍርሃትን ክሳብ መፈጸምታ ክቦም ጻሞም ድማ ቀበል ምንቲ ቀሳውስቲ ንለምን ንጎይታ በምሕረት እግዚአብሔር ፍጹም ክህቦም ብንጽህና ቆርቦን ጻሞም ፍቅሮም ክዝክር ምንቲ ዲያቆናት ንለምን ንጎይታ በምሕረት እግዚአብሔር ልድየት እምነቶም ክፈጽሙ ትግሃት ክህቦም ምንቲ ተራድእቲ ዲያቆናትን አንበብቲ መጻሕፍትን መዘመራን ንለምን ንጎይታ እግዚአብሔር ዝኣዘዘ ጸጋ መንፈስ ቅዱስ ኣብ ልበን ክሕድርን ጻመን ክቕበል ምንቲ መብለታት ረዳእ ዘይብለን ንለምን ንጎይታ ምሕረት እግዚአብሔር ንኽንቦም እግዚአብሔር ውሉና ወድን ክኾኑ ጻሞም ድማ ቀበል ምንቲ ደናግል ንለምን እግዚአብሔር ዓስቢ ትዕግስቶም ክህቦም ምንቲ ዕጉሳት ሰባት ንለምን ብንጽህና ኮይኖም ክሕሉ እግዚአብሔር ሃይማኖት ክህቦም ምንቲ ህዝባውያን ምእመናን ንለምን እግዚአብሔር ሰናይ ዕድልን ሓጢኣት ንምስትስራ ናይ ካልኣይ ልደት ጥምቀት ክህቦም ማሕተም ቅዱስ ሥላሴ ክሓትሞም ምንቲ ሓደስቲ ኣመንቲ ንለምን ንጎይታ ምሕረት እግዚአብሔር ሞባይል ክህባ ምንቲ ሃገርና ንለምን እግዚአብሔር ፍርሃትን ክህቦም ምንቲ መኳንንትን ሰበ ስልጣን ንለምን እግዚአብሔር ንነፍሲ ወከፍ ጥዑምን ዝሕሾን ድልየቱ ኣቐዲሙ ክሓስበሉን ክሓልየሉን ምንቲ ኩሉ ዓለም ንለምን እግዚአብሔር መገዲ የማን ክመርሖምና ማሕደሪኦም ካብ ሰላም ክመልሶም ምንቲ ባሕርን የብስን ዝነብሩ ሰባት ንለምን እግዚአብሔር ምንቲ ናይ ዕለቱ ሲሳዮም ክህቦም ምንቲ ጥሙያትን ጽሙዓትን ንለምን እግዚአብሔር ፈጺሙ ከራካክቦም ምንቲ ሕዙናትን ጉህያትን ንለምን እግዚአብሔር ካብ ማእሰር ተፈትሖም ምንቲ እሱራት ንለምን እግዚአብሔር ነናብ ሃገሮም ክመልሶም ምንቲ ምሩኻት ንለምን እግዚአብሔር ትዕግስትን ቁኑዕ ትምህርትን ክህቦም ፍጹም ዋጋ ጸማም ክኸፍሎም ምንቲ ዝተሰዱ ሰባት ንለምን እግዚአብሔር ብቕልጡፍ ክህሶም ምሕረትን ጸጋን ከልቆሎም ምንቲ ሕሙያትን ድውያን ንለምን እግዚአብሔር ናይ ዕረፍቲ ቦታ ክህቦም ምቶም ካብ ቅዱስ ቤተ ክርስቲያን ዝሞቱ ሰባት ንለምን እግዚአብሔር ንበደሎም ከይሓሰበ ካብ ቁጣዖም ናብ ምሕረት ተመሊሱ ፍጹም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓትናን ንለምን እግዚአብሔር ዝናብ ኣብ ዘድልዮ ስፍራ ከዘንም ምንቲ ዝናብ ንለምን እግዚአብሔር ናብ ዳክታወሰኑ ሓቁሞም ክመልእ ምንቲ ናያት ኣፍላግ ንለምን እግዚአብሔር ምድሪ ዝዝራእን ዝዕፀድን ክባፍር ምንቲ ፍሬ ምድሪ ንኩሉ ናብ ጸሎት ክንልምን መንፈሰን ሰላምን ክፈድነና ንለምን በዓል መሰረታውያን ነቢያት ክንነ ጸሎትና ሰሚዑ ቅበል እግዚአብሔር ኣምላኽና ቀሪብና ንለምኖ ለጸሎት ተሳለን ለኩል
ومنفس ቅዱስ ሰለስቱ ቤተ ክርስቲያን ማርያም ክርስቶስ ሰማያዊ ወመንፈስ ቅዱስ ሕያዊ እስመ መጻእከ ተንሱ ለጸሎት ሰላም ለኩልክሙ ለጸሎት
ኩልክም ምስለ መንፈስከ ስብሐት ወክብር ለስሉስ ቅዱስ ይላሉ መንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይላሉ ደሎ መልአክ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። ስብሐት ወክብር ለስሉስ ቅዱስ ይላሉ ደሎ መልአክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም መልእክቲ ጳውሎስ ስብሐት ወክብር ለስሉስ ቅዱስ ይላሉ ደሎ መልአክ ወወልድ ወመንፈስ ቅዱስ ወወልድ ወመንፈስ ቅዱስ ስሉስ ኡሪ ኩለ ጊዜ ይእዜኒ ወዘልፈኒ ወለዓለመ ዓለም አሜን። እግዚአብሔር አምላክ በዘመነ ሀብተ ጥቅማት ያዕቆብ ኢያሱ ገብረ መልእክቲ ሐዋርያ ቅዱስ ጳውሎስ ናብ ሰብ ሮማ ምዕራፍ 9 ካብ 1 ክሳብ 16 እግዚአብሔርን ህዝቢ እስራኤልን ብክርስቶስ ሓቅሚ ከም ዝዛረብ እምበር ከም ዘይሕሱ ሕልናይ ብመንፈስ ቅዱስ ይመስክረለ እዩ። ብዙሕ ጓህን ዘየቋርፅ ስቃይን ኣብ ልበይ ኣሎ። ኣነ ንባዕለይ ምንቲ እቶም ብስጋ ኣሕዋተይን ኣዝማደይን ርጉም ኮይነ ካብ ክርስቶስ ክፍለ ምደለኹ። ንሳቶም እስራኤላውያን እዮም። እግዚአብሔር ከዓ ደቆ ገበሮም፣ ክብሩ ገለጸሎም፣ ኪዳን ኣተወሎም፣ ሕጊ ሓገገሎም፣ ኣምልኾ ሰርዓሎም፣ ተስፋ ድማ ሃቦም። ንሳቶም ካብ ኣቦታት ዝተወልዱ እዮም። ክርስቶስ እውን ብስጋ ካብኣቶም እዩ ዝተወልደ። ንሱ ልዕሊ ኩሉ ዝኾነ ኣምላኽ ንዘለኣለም ብሩኽ እዩ ኣሜን። ግናኸ እቲ ኩሉ ቃል ኣምላኽ በዚ ኮንቲ ኮይኑ ተሪፉ ማለት ኣይኮነን። ምክንያቱ እቶም ካብ እስራኤል ዝተወልዱ ኩሎም እስራኤላውያን ማለት ኣይኮኑን። ከምኡውን ኩላቶም እቶም ካብ አብርሃም ዝተወልዱ ደቦሉ ደቂ አብርሃም እዮም ማለት ኣይኮነ እንተኾነ ካብ ይስሐቅ ዘርኢ ክመስለካ እዩ ክስሜልካ እዩ በልዎ ነበረ። እዚ ማለት ከዓ እቶም ከም ተስፋ ቃሉ ዝተወልዱ እዮም ደቁ ዝኾኑ እምበር እቶም ብስጋ ዝተወልዱስ ደቂ ኣምላኽ ኣይኮኑን። ከመይ እቲ ቃል ተስፋ ንዓመታ ከምዛ እዋን እዚኣ ክመጽእ እየ ሳራ ከዓ ወዲ ክትወልድ እያ ዝብል እዩ ዝነበረ። እዚ ጥራይ ኣይኮነን ርብቃ እውን ካብ ሓደ ሰብኣይ ማለት ካብ ኣቦና ይስሐቅ ጠነሰት ካብ ሕርየት እምበር ግብሪ ከምዘይኮነ እቲ ምኽሪ ኣምላኽ ኣብ ምሕራይ ከምዚ ተመስረተ ምንቲ ክገሃር እቶም ደቂ ገና ከይተወሉ ጽቡቕ ኮነ ክፉእ ይገብሩ ከለዉ ንርብቃ እቲ ዓብዪ ነቲ ንእሾ ክገዝእ እዩ ዝብል ተነግራ። እዚ ከዓ እቲ ናይ ያዕቆብ ኣፍቀርኩ ንኤሳው ግን ኣጸላእኩ ዝብል ጽሑፍ ዘሎ እሞኸ እንታይ ክንብል ኢና? ኣምላኽ ዶ ፍትሒ የልቦን እዩ ኣሎ እባ ከመይ ንሙሴ ነቲ ዝምሕሮ ክምሕሮ ነቲ ዝድንግጸሉ እውን ክድንግጸሉ እየ ኢልዎም እዩ። ስለዚ ካብቲ ዝምሕር ኣምላኽ እዩ እምበር ካብቲ ዝደልን ካብቲ ዝጽዕርን ሰብ ኣይኮነይ። ከመይ እቲ ጽሑፍ ንፈርዖን
ሓይለይ ኣባኻ ክርኢ ስመይ እውን ኣብ ኩሉ ምድብ እንትኽፍለጥ እየ ዝተንሳእኹ ዝብል ንርኢ እምበኣር ንዝደልዮ ይምሕሮ ንዝደልዮ ድማ የትርሮ እዩ። ሐዋርያ ጳውሎስ እና መልእክት ፈዋሲ ያይት አክሊለ ሰዓል ወጸሊ ያድኅን ነፍሳት በብዝሃ ሳይሉ ወረቱ ለጸሎት ምስለ ነገረ መልእክት ዮሐንስ ረድኡ አውሬው ለእግዚእነ ወአምላክነ ወመድኃኒነ ዓለመ ዓለም ቀዳመይቲ መልእክቲ ዮሐንስ ምዕራፍ 4 ካብ 11 ክሳብ መፈጸምታ። ኣቱም ኣሕዋተይ ኣምላክ ከምዚ ገይሩ ካብ ኣፍቀረና ንሕና እውን ንሓድሕድና ክንፋቐር ይግባአና እዩ። ንኣምላኽ ዝረአዮ ሓደ እኳ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትፍጸም። ካብ መንፈሱ ስለ ዝሃበና ንሕና ኣብኡ ንሱ እውን ኣባና ከም ዝነብር ንፈልጥ ኢና። ኣቦን ወዱ መድሕን ዓለም ክኸውን ከም ዝለኣኾ ርአና። ንምስክር እውን ኣሎና ኢየሱስ ወዲ ኣምላኽ ምዃኑ ዝኣምን ኣምላኽ ኣብኡ ይነብር፣ ንሱ እውን ኣብ ኣምላኽ ይነብር። ንሕና እውን ነታ ኣምላኽ ኣባና ዘላቶ ፍቕሪ ፈሊጥናያን ኣሚንናያን ኣሎና። ኣምላኽ ፍቕሪ እዩ። እቲ ኣብ ፍቕሪ ሰብ ምኽንያት ኣብ ምኽንያት ለኩል ጎይታና ኣምላኽና ናይ ብሓቂ ወድኻ ክብሪ ወንጀል ምስጢርን ቅዱሳን ኣገልገልቶን ሃዋርያትካን ዝገለጽካሉ ምሳኻ ካብ መሬትካ ዝኾነ ብዘይስፍሕ ዓብዪ ሃብቲ ጸጋ ዝሃብካዮም ዘይምርመርን ብዝሒ መሬትካ ክስዓ ወሰን ዓለም ከስተምሩ ውፅእትካዮም ንስኻ ኢኻ። ጎይታ ንሕና እውን እርሶም ብፅሒቶም ክንወርስ ዝበቕዓና ክትገብረና ንለምነካ ኣለና። ብምገዶም ክንከይድ ኣሰሮም ክንከስዕብ ኩሉ ግዜ ንዓታቶም ክንመስል ብፍቕሮም ክንጸንዕ
بسنة أملخو أبتدخمون كل خلونا صقها هبلنا من توم مسلك قسمتك شانكا وبا أمريتك وأبزها لذاتي أعتدوين أنت سكلك يمانك قدوس بيسكس መሰረት ሕጊ ካብ ዝኾኑ ንጹሓን ሃዋርያት ዝተረኸበ እዚ ዜና ግብሪ ሃዋርያት እዩ። ጸሎቶምን በረኸቶምን ረድኤቶምን ምስ ኩልና ህዝበ ክርስቲያን ይኹን ኣሜን። ግብሪ ሃዋርያት ምዕራፍ 11 ካብ ፍቕዲ 18 እነሆ ከዓ ብኡ ሰለስተ ሰባት ካብ ቂሳርያ ናባይ ተላኢኾም ኣብ ጥቓ እቲ ኣነ ዝነበርክዋ ቤት ደው ኢሎም ነበሩ። መንፈስ ቅዱስ ከዓ ከይተጠራጠርኩም ምስኣቶም ክኸይድ ነገረኒ። እዞም 6 ኣሕዋት ድማ ምሳይ ከዱ። ኣብ ቤት ቆርኔሌዎስ እውን ኣተና። ንሱ ከዓ መልኣኽ ኣብ ቤቱ ደው ኢሉ ንኢዮጴ ለኣኽ እሞ ነቲ ጴጥሮስ ዝበሃል ስሞን ፀዊዕኻ ምፃእዮ ንስኻን ኩሉ ቤትካን እትድሕነሉ ቃል ንሱ ክነግረካ እዩ ክብሎ ከሎ ክብሎ ከም ዝረኣየ ነገረና። ክዛረብ ምስ ጀመርኩ ከዓ ከምቲ ቅድም ኣባና ዝወረደ መንፈስ ቅዱስ ኣብኣቶም ወረደ። ሽዑ ነቲ ዮሃንስ ብማይ እዩ ዘጥመቐ፣ ንስኻትኩም ግና ብመንፈስ ቅዱስ ክትጥመቕ ኢኹም ዝበሎ ቃል ጎይታ ዘከርኩ። እምበኣርሲ ከምቲ ንዓና ብጎይታ ብኢየሱስ ክርስቶስ ምስ ኣመንና ዝሃበና ኣምላኽ ማዕረና ገይሩ ህያብ ካብ ሃቦም ኣነ ደኣ ንኣምላኽ ክኸልክሎ ዝኽእል እንታባይ ኮይነ በለ። ነዚ ምስ ሰምዖ ስቕ በሉ። እምበኣርከስ ኣምላኽ ንህዛብ ድማ ንህይወት ዝኸውን ንስሓ ሂብዎም እናበሉ ከዓ ንኣምላኽ ኣመስገኑ። መላው ኣብዮ ተላለቀ እግዚአብሔር ቅዱስ አንተ ቅዱስ መንፈስ ቅዱስ እግዚአብሔር አምላክና መስዋዕት አቦና አብርሃም ዝተቀበልካ ኣብ ክኒሳ ቅዱ በጃኹን በጊ ኣዳሊኻ ዘቕረብካሉ ኦ ጎይታ ከምኡኻ መስዋዕትና እዚ መዓዛ ዕጣንናን ተቐበል። ኣብ ክንዱ ድማ ብዝሳልኻ ምሕረትካን ካብ ላዕሊ ዝኣኸልና ካብ ኩሉ ፍንፉን ሓጢኣትና ንጹሓት ክንከውን ወረና። ወመፍቀሪ ሰብ ኣብ ቅድሚ ናይ ንጽህናኻ ምስጋና ከነገልግል ዝበቕና ግበረና። ብኩሉ ዘመን ህይወትና ብሓቂ ብንጽህና ኮይና ብሓጎስን ብፍስሓን ከነገልግል ዝበቕና ግበረና። እግዚኦ ተሳሃለነ ሰላም ለኩልክሙ ምስለ መንፈስከ እግዚኦ ናስተወቃከ ከም ዝዘከረ ደቂ ሰዓት ተገሰጎ እግዚኦ ተሳሃለነ ሐሳብ ذلك يوسف ذكر قصاص يوسف وانت على تصلي وانت سنت ساعات سوات ذقنا بنا
تذكر جل تذكر جل آمين لا يسوع سبحان عريش تذكر جل ما بين باركم وصقوم كم يكون كذا مرحبا يسألك بارك على قدس وصيت الرسيم آمين سكون زي الأخر كل تسمع لهم تسليهم سنتي أملاكي ويزروا ويبيعوا وبركة اسمك اسمك سيكون بركة الفاعلات وثلثة ألفات وعدو لك وتلك السيوف وسلك خمس سمعات وهي زيل وزفل ولا علم عليه آمين لهنات الملك خمس ملاخي قدس كل جزيه دنقز غنك ولا يتكرسس عد كرسس داسي بالكي داسي بالكي حضرنا صلتنا نبلع علينا فكر ودها أرقلنا آمين هنا بحقي نعيس اكتبرها زخونة كرسس أملاح ذاتكلنا داسي بالكي داسي بالكي نفسنا ما يتقبرنا حتياتنا حقنا نبقيتنا لملنا آمين قدس نسيت ولا يتعاملنا داسي بالكي داسي بالكي من تلك سبت لمني حتياتنا حقنا نبقيتنا نبقى لملنا آمين حقي لك سيدخون كي ونسيت دنقل داسي بالكي داسي بالكي ولا معلنا تمكت زخون كي داسي بالكي داسي بالكي ولا أماني الأملاح نظر كنا داسي بالكي داسي بالكي نبقيتنا يسكن صوتنا بحقي ما تعرف كون كي مرات روح حتياتنا من تصير لنا حقنا ذكر لنا وتوجد يباركو وزور جزيتا هروير يسبحت لمدحنينا غير ዳኒቲ ማርያም ዕጣን ውእቱ እስመ ዘውስተ ከርሳ ዘይት ያዝጣን ጸዋልሃት ክሎቱ ወነይ ከምትዛዛዚሁ ለሚካኤል ወብስራት ለገብርኤል ወአብተ ሰማያት ለማርያም ልቦና መራውቲ ላቡነ ጴጥሮስ ወድንግልና ለዮሐንስ ወመልክ አቡነ ጳውሎስ እስመ ወጦበ ማርያም እስመ ዘውስተ ከርሳ ዘይሬአትም ኩሉ ለማርያም ድንግል ንጽሕት ሰምራ ዋሰርገ ደብተራ ለማየ ሙሴ ወገነት ለአሮን ለዘካርያስ ገብርዋ በከመ ነገረ አሮን ካህን በማእከላ
ይሰግዱ ሎቱ በጭሮየ ቅዱስ ቅዱስ እግዚአብሔር አእላፈ ላይፍ ዘሎ ዘተወልደ ማርያም ቅድስት ድንግል ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተጠምቀ ብዕራነ ወሰግደ ተሳሃለነ እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይመውት ዘተንሳ ሙታን አምሰልስተ አርብ ስብሐት ሰማያት ወነበረ ዳግመ ስብሐት ለወልድ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። አሜን። ለይኩን ለይኩን ስሉስ እግዚአብሔር ተሳለን ጸጋ እግዚአብሔር ያሉ ምስለ መንፈስ ህሊና ልብክሙ አቡነ ዘበሰማያት አቡነ ዘበሰማያት አቡነ ዘበሰማያት ይትባረክ እግዚኦ በመንሱ እግዚአብሔር እግዚአብሔር አብ አብ ብርሃን ዘሎ ኩሉ ኃይለ ወለኩ ነፍሳው እግዚአብሔር አብ አብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሱን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ንዓለም ዝፈጠረ ናብ ሂወት ዝመርሕ ዘይሓልፍ ደስታ ዝህብ ካብ መዕንቀፊ ፀልማት ዘውፃእኻና ዘይርከብ ብርሃን ከዓ ፀጎኻና ነቶም በኣኻና ምርካብ መእሰር ፈቲሕካ ብእምነት ከለልካና ኩሉ ሰዓት ካብ ባሮቱ ዘይርሕቕ ምስኣቶም ዝነብር ነታ ብምፍራድ ብምፍራድ ነትለምሙነ ነፍሲ ዘይፅነት ቅድሚ ሓሳብ ኩሉ ዝፈልጥ ቅድሚ ሕሊና ከዓ ዝምርምር ከይለመና እዩ ዘድልየና ፈሊጡ ብፍቓዱ ይህበና
ብዘይ ምጥርጣር ክንፅውዖ ከለና ዝሰማዓና ዘይምርመር ብርሃን ንጉሥ ሰራዊት ሰማያት እዩ ናይቶም ሓዲርዎም ዝነብር ምስጋና ማህሌት ሰማዕ እዩ ወጎይታ ንልምነካ ኣሎና ስምዓና ንኣኻ ነመስግን ንኣኻ ንውድስን ንኣኻ ንባርኽና ኣሎና ብኣኻ ድማ ክንፀንዕ ብእምነት ዘየቋርፅ ቃል ሃበና ጌታ ኢየሱስ ክርስቶስ ልመናና ስምዓና ናቅሳት ጌታ ነዚህ ቅዱስ ምስጋና ንሳልሳይ ጊዜ ናባኻ ነቕርብ ኣለና ዘይልወጥ ናትካ እምነት ሃብካና ብኡ ከዓ ማእሰን ኣብ ሞት ክንስዕር ገበርካና ንሃብካና ንስና ንኩሉ ሓይሊ ፀላኢ ብመንፈስ ክንረግስ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅሪ ግበርካልና ኣብ ማእኸልና ኮንካ ድማ ዓርቅካና ጌታ ነቶም ዝልምኑ ንዓኻ ስምዓዮም ጌታ እዞም እንልመነካ እውን ዓይኒ ከሰስ ኣብ ግዜ ከሰስ ኣብ ልዕሊ ፀላኢና ዓወት ሃለወና ኣብ ምትላል ፀላኢኻ ክንህሎ ዘየቋርፅ ዘለዓለማዊ ንጉስ ስምዓኒ ምልት ኣፀናኒ ንዘኸተማት ከዓ ተቐበል ብሓጢኣት ንዝረኸሱ ብምህረትካ ኣንፅህ ንዓያሱ ኣለብም ንጥፋኣት ምለስ ኣብ ቤት ማእሰርትን ዘለዎ ኣድህን ጌታ ኣምላኽና ምስ መለእከ እግዚኦ ኣምላክና መንግስት ቡሩ ልመናና ንስምዓና ኣምላኽ ንሕፃናትና ዕብየት ንመንእሰያትና ኣእምሮ ንሽማግለታትና ብርትዓት ሃበልና ነቶም ካብዛ ዓለም ዝተፈለዩ ኣሕዋትና ኩሎም መንግስተ ሰማያት ይብካ ነቶም ቤተሰቦም ፅንዓትን ብርትዓትን ሃበና ካብ ድንገተኛ ሞት ሰውረና ኣብ ሰማያት እትነብር ኣቦና ንበል ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ ከምታ ኣብ ሰማይ ከምኡውን ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሎም በደልና ክደገፍ ክፉ ኣድነና እምበር ኣብ ፈተና ኣይተእትወና መንግስቲ ሓይሊ ክብርን ዘለኣለም ነትካ እግዝእትነ ማርያም ናይ ቅዱስ ገብርኤል ሰላምታ ሰላም ለካ ብሕልናኺ ድንግልኺ ብስጋኺ እውን ድንግልኺ ኣደ እግዚአብሔር ቤተ ሰራዊት ሰላም ለካ ኣሉ ንስኺ ካባነ ዝተባረክኺ ፍረ ከርሰ እውን ብሩኽ እዩ ኦ ምልዕተ ጸጋ እግዚአብሔር ምሳኺ እዩ ኦ ፍስሕ ደስ ይበልኪ ሓጢኣትና ክሓድገልና ናብ ፍቅር ወድ ምንታና ምህረት ለምልና ኣሜን ቅዱስ
እግዚአብሔር ምሕረት አብቁር ወልጅ እግዚኦ ለኩል ስለመ እግዚአብሔር ክርስቶስ አምላኽና ንቅዱሳን ደቀ መዛሙርትካ ንጹሐን ሐዋርያትካ ንዝንሳትኩም እትሪእዎ ዘለኹም ክሪኡ ብዙሓት ነቢያት ጻድቃን ደለዩ ግና ኸይርአዩ ንዝንሳትኩም ትሰምዑ ዘለኹም ክሰምዑ ደልዩ ግና ኸይሰምዑን ናታትኩም ግና ዝርያ ዘሎ ዓይንኩም ሰምዐ ዘሎ ኣእዛንኩም ብጣዕዮም ዘበልካዮም ኣነ እውን ከምኣቶም ቃልኦትን ጀርካ ክንሰምዕ ንክሰርሕ ብፅሕቶም ምቕሳም ብቕዓት ግበረና በእንተ ወንጌል ቅዱስ ይረስየነ ድዋነ ለሰሚዐ ወንጌል أمليون نملون دي كل الذكر وجابر أملاحنا منذ قدمنا ألفهم زحموا قد فقهوا ناكلها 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 الأسواق ناكلها نبدأ ناكلها ساعة ممسلا نختار عليهم يا بخال قلنا نتقصك مني ወይት ሚትገሰከ እምኔየ
መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ልዑል እግዚአብሔር በሁሉ መንፈሳዊ ባርከና ንቀድሰና ናብ ቅድስ ቤተክርስቲያን ምእታውና ኩሉ ሰብ ምፍራህን በቢጊዜኡ በሰዓቱ ብዘመስሉ መልአክ ሕብረት ዘለዎ ይወረና ለምክሳን ዘዓለም ዓለም እግዚአብሔር አምላክና መድኃኒና መፍቀደ ሰብ ደቀ መዛሙርትኻን ንጹሓን ኣገልገልትኻን ሃዋርያትካን ክሳብ ወሰነ ዓለም ሰትካ ምሳኻ ናይ መንግስትኻ ወንጌል ክምህሩን ክሰብኩን ኣብ ውሽጢ ህዝብኻ ዘሎ ኩሉ ደወን ኩሉ ሕማም ካሕዊን ካብ ዓለም ኣቐዲሙ ዝበረኸ ምስጢርካ ክምህሩ ዝለኣካ ምሳኻ ሕጂኻ ኦ ጎይታናን ኣምላኽናን ብርሃንካን ፅንቅኻን ለኣኻና ናይ ልብና ናይ ህሊናና ኣይመርቶ ኣብርሃና ቃል ወንጌልካ ብጥምዓት ክንሰምዕ ዝበቕና ግበረና ከም ሰምዓናዮ እምበር ክንሰምጣ ይኹን ኣብ ክንዲ 1 30 60 ሚእቲ ሰናይ ይሁን ኣየትና ክበር ባርከና መንግስቲ ሰማያት እንደሎ ብሩክ እግዚአብሔር ኣብ ኣሃዜ ኩሉ ዓለም ኣምላክነ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ መንፈስ ቅዱስ ጰራቅሊጦስ መጽእ ወመጺሐ ኩልነ ወለመንፈስ ቅዱስ ወአጽምዖ ቅዱስ ዜናሁ ለእግዚእነ ወመድኃኒነ ኢየሱስ ክርስቶስ እግዚአብሔር ምስለ ኩልክሙ ቅዱስ ዮሐንስ ለወልደ እግዚአብሔር
ወንጌለ መንግሥት ነስሑ መኑ ይትስመ ቀርበት መንግሥተ ሰማያት ዝቃ ዘግዚእን አብተከለያም ሶሪ ዝቃ ዘግዚእን ወአምላክን መድኃኒነ ኢየሱስ ክርስቶስ ለክብረ መንግሥቱ ንፌኑ ስባሄ ወስግደት እምልስ ፈአርያም ወልደ እግዚአብሔር ሕያው ለዓለመ ዓለም። ወንጌል ዮሐንስ ምዕራፍ 8 ካብ ፍቕዲ 51 ክሳብ ፍጻሜ። እቲ ቃል ዝሕሉ ዘበለን ዘለዓለሙ ከም ዘይመውት ብሓቂ ብሓቂ እብለኩም ኣለኹ በሎም። አይሁድ ድማ ጋንያን ከም ዘለካ ሕጂ ፈለጥና። አብርሃም መይቱ ነቢያቱን መይቶም ንስኻ ግና ቃለይ ዝሕሉ ዘለዓለሙ ኣይክመውቱን እዩ ትብል ኣለኻ። ካብቲ ዝሞተ ኣቦና አብርሃም ዶ ንስኻ ኢኻ ተዓቢ ኢኻ? ነቢያቱን መይቶም ርእስኻ እውን መን ትገብር ኣለኻ በልዎ። ጎይታ ኢየሱስ ከዓ ኣነ ገዛ ርእሰይ እንተኽበርኩ ክብረተይ ከንቱ እዩ። ዘኽበረንስ እቲ ንስኻትኩም ኣምላኽና እትብልዎ ኣቦ እዩ። ንስኻትኩም ኣይትፈልጥዎን ኢኹም፣ ኣነ ግና ኣፈልጦ እየ። ኣይፈልጦን ዝብል ከዓ ከማኻትኩም ሓሳዊ ምኾንኩ ነይረ። ኣነ ግና እፈልጦ እየ፣ ቃል እውን እሕሉ እየ። ኣቦኹም አብርሃም መዓልተይ ክርኢ ከም ዘለዎ ፈሊጡ ተሓጐሰ። ርኢኻ ባህ በሎም እናበለ መለሰሎም። አይሁድ ከዓ ገና 50 ዓመት እኳ ዘይገበርካስ እንተ አብርሃም ድማ ርኢኻዮ በልዎ። ጎይታ ኢየሱስ ከዓ ብሓቂ ብሓቂ እብለኩም ኣለኹ አብርሃም ካይተወልደ ከሎ ኣነ ኣለኹ በሎ። ስለዚ እምኒ ክድር ኢሉ እምኒ ኣልዓሉ። ጎይታ ኢየሱስ ከዓ ገና ተሓበየ ኣብ ቤት መቅደስ ማእከሎም ሓሊፉ ወፀ። ብወልዲ ዝኣመነ ዘላለም ሕይወት ኣለዎ። ቀዳሚኡ ቃል ውእቱ ቃል ለእግዚአብሔር ውእቱ ቃል ሥጋ ኮነ ወሪደ ስብሐቲሁ ከመ ስብሐቲሁ ቃለ አብ ሕያው ወቃል ማሕየዊ ቃለ እግዚአብሔር ተንሥአ ወሥጋሁኒ አሰነ። በስመ አብ ወወልድ ወመንፈስ
لا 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 هاي كبات علي كبات علي هاي كبات علي كنت سقى منفس كل يصعدوا هاي كبات علي هاي كبات هاي كبات علي نهو سناي ونهو أدام ونهو أدام سويه له ورأهوت أحوات بحنساقنا ورخلو سي كندي يسبقوا أبو ثاثنا أحب أحر خلوا يا مقابل نيرو قنا بحر خلوا حجي أحوات بحنساق خلوا يموقم أنا يكون كذب ذلخو تودي داوي سلمان يليو كلت بحنسا أنتمو دقسو يموقم مدحنيناها كلت خلت تقري سلامتهم هوريات ناهو سناي وناهو أدام سوبيه له هو رآهو بي سماويان قال بخلقون تخوني حاجة ودي زلوان أنستي بسبعة سواع ولا شحي هنا أنا يكون أصنحنا صنحنا يو صنح إتي كوسا لقومو كوسا لقومو سقع زهر أو إذا أنا مذلو هيجي نسخاتكم نايكم تريد أنا بقول دس كتب لكم كلكم أحوات بحنسا أنا بقولوا كندي يموق يوم كندي يدمق يوم ثم حوات بحنسا أخوان قولوا إن كان مرعوم موتهم الدموق يوم قباري لهم كم اللي شوي كون نطي زموتي جن معارك له دكير ترى كم زخماي دفروا زناقركم وحديو اندحر حبيركم انتاي لما امحارا درس يابر ام بس ياسر عموش تتابعتنا اندحر حبيرن شادي سيستن تلا واقاي باللانيا حبيركم سنيكم كتكلوا كلهم كنا حدث نقر تزيلني عودنا خير كلنا بعد براي صعدوا عود يتحملوا أسانيكم كذو بالعمو سودوا نبلو من الناس هاي سمعنانيهم كل أجملكم بعد براي صعدوا عود يتحملوا أسانيكم كذو بالعمو سودوا نتم ما بعرنا نبلو من الناس اتيها قال سب من لببلو كلمي 4 عمت يضوط صافواني تعد خبز قد فوقها تولد كل نوع حبذن شمنت ساعة عمت لن حج انتايو قدم ما راح اقرا يفرحنا تمالي قري مني كفت بركس نصوايك قتلوا الى ما يروا اداهم يقرأوا هيجي كتحبروا كل كنحبر كلنا كنا يزمحر لنا قدم خبر زي يقولون كله تندساتنا بحنبتا حبيران قويلاي قبران يلين حبيران بحنبتا لما تحنبت يلا كتحنبت التبلت كلا نخطب بالاشياء أديثاتنا زي قبر إنا قبرت هيجي فتن أمه نحرس بحبير خيرو أي فرحوني انت دا هو عمس أنيات غيرو فرحوا قالوا كمثالي ذلنا قواسا إذا أمنت بقي كل
كابتن لمبا وصاي حد اليوم وانا عدنا إلا يكونان كم تنايك من يشموس كسلا ذكر هذا عليه النوع قلت مسالي أبوتاتنا حمويهم أبوتاتنا ثم قال عاي صحوا يا عينبون قل مسالي أننا قالونا حجي ثلاثة معارك كان شيء منها لب بولو إتي زماريان يوم داوي زمارين نقوس كنسو تبخر يتابع حمو قال سأولي قنسا تمرعى لبولو دبلوماتيك مرعى نيرا قال أبتي تولد كل خبابي حدا برتع ودن تراي قال هناك بهالنيريو بعدنا يتبال حجي ميكال تحقوشو تاوت كبر كولورياتو هاي نقص إسرائيل أو كلمة نستسعسير ويه أو كلمة تاوت إسرائيل كابا بوخينا أي زحرين ملشوا دبلوماتيك مرعايا نيرا أكاب وين ودي قال اتيون نايل بانوس نقص مرعى دبلوماتيكيا قال خلني سلمان قال فرعون التمرعوة دبلوماتيكية حجين تايكوين قبصاويان ايكودون سايول عم تبويكا امان بامان من قصة سلاسية رسعية من قصة سلاسية زل ألم نقرأكم ينبالي نايسب منقستي تودعيو حمورابي نزخل ما أخذها من وراء حق زوصال لسباي بعصد شمون تميتي قمنا لا تكفض نبري حق ناي ما يزمسا نسو ناي ما قدون حليف بابلون الشي مسرتا أسور قن 300 عامت نقيسات قمتا أبي أن تبركون أب عراقيا كلتين بابلون عراقا بابلون أسر ناقب من قصة فرعون دم كلهم نقصات كطح في الغلو حوا يبلون نسب من معينات حوا يبلون ننقص كليز أستاذ عشران حمشتن دايناستي نقصا قبسي أبي اللحجي دايب اللي داويت ريكو لهات أبي وتلعالى كما أرض اللبانوس وسبق قبايكو هاتايكو بلوكو ناي أبراهام تاريخ بترحي ذنتنا حاز حلو ذنبرة تاريخو ريخهم بقى سلستنا نخبر لنا أيهود نحنا أسلام نايتم قال حجنت أيهود صبي أتى ناهوسنا فقر نحلوهم محوات حنت قالنا أبنت أبشوعات تودي وي 4 تودي نتلع حدا 7 عينين أنفر لانيو انتهي بلو قلع خلو غسي طلع طبقتها حدا 7 رخواس هتقولها قال من قال كذا أي خسارة أبوخنا قرنيا خوين بس بطول عن يركلوها هجي تزبل النسب أي 8 عامات كوينو نعدها بتعد مسكر قدام بايو نمنت أبو محبر الإخواني جي أبو أبيت أي أكلم ما قدر أخوين دائما يلقي كم دين سودرنا يرى مساخلوا هاي أبو
بزي طبعا كازي إن خيط حطنا تقمت خاصة كويلة مسكدة هيجن جاي أنا كابزين زبلكم كوكتيل كابز حري وشل أنت تتقاموا ليلك إرترا اسكندرية مهراكو يا بيا منكشت تتكمل لي الله اسمه صحابكو من قرزنيا لو من النيرم أنا قد قعدي بقانقوم سينوم واشنطن كله كي حافروا وي كي حانخو تقرنيا قانقوا دي مهنفر أنا أنت اليوم نبسرات صباح نايمن قصي إلا وقانقوا خون اليوم عسران شوعتنا عمل تقارو نقيس أمره ديكير ترى أنا كوخو كقص كوخيلي كقصة خيلي كصرف خيلي نقرقن أبوينا بس حنا انتاي زلنا معارقنا كبرتنا ننتايو معارقنا كبرتنا ننتايو معارقنا كبرتنا ننتايو فقرنايو فقر خلونا خلو كان اللي تاسناسي كلام قدامات نيره تفلتات تدرفي أنا شكور نسخبوني محبر نخوني بلا نيره يتمثال يزمز اللي زرب أخذ زرب كل خطر فيك جن زخوانا قا يمسألة تقان قاير انت انا نقبر أبوتاتنا قرقوا خلو أب إنبازلو وحجي وسدو أبروبازلو نفاسي وسدو النيرم كم يكون تخص كي تقولوا منتي مبري أب إنبازلو نفاس أبروبازلو وحجي وسدو النيرم انتهي ملوكم أبتقزا أبوي تزارا يوم نيرو سلالهم كبديو قل أعيولنا نحن شغلنا نسمع دحركة وطمانيا وقال لهم محرا قلاواش لمو تقول عالم زغلاوتك وقواتك أي مسألة له حجي نايز حلف الزمن يصنحنا أنا أبزعد مزي ما أسكم موت هاي فلسطين كمو يو بيتروس هواريات بلو اسمه كربة سسالي زي آيلو سسالي محر كبزة عالم محر السو أيكونا توانا جابتا يزدليكم لك إرترا ولا إرترا خطبكي كرياي دلنا ولا إرترا خلوكم كلكم كريستيانكم من إسلامكم من يا هو أبتخسان ساتو هنقوا يبلو أما سيد نحن هنقوا ينبلنا كنت عدنا كلتنا يا عرب يكون انتم أسلام نبا جفار كيدنير سسان شدشت لا سسان أروعت منال أبا جفار ثم جمع يوم انت أخوم عرب دلوكم عيفالنا نحنا قندر للنمبر عرب يكون نانيرا أبوي قاد حقوسكا قربين داونا مارقوس نيرا أنا ودي الشراء كرن زعبو خولو ثم سلام سعرنا يقولنا حج وانا نملس حبارو نسقاتكم كذا حاوركم باري انت انا قبل نظام شيء متحاتهم مجمريا زماريانو كاتم كلاي بتقرنيا خينا قروناسي زي فلطو انا قنستي زي قرقنيايو انببتيهم نعتاتهم بمقصنا نقرط لهم انتاي اي بلني انا ابوتاتنا زلطن حوان الساعة
ካልእ ግን ስቁልካ ዝተርፍ እቲ ሳልሳይ ግን ፍርቂ ዲያቆን ማለት ኣሲስት ሓጋዚ ንዲያቆን እዩ ልቢ በሉ እቲ ዘረባ ክብልዎ ይኽእሉ እዮም እታ ፅዋዕ ኣይሕዝዋን እዮም ፅዋዕ ዲያቆን እዩ ዝሕዛ ዲያቆን እዩ ዘቁርብ እቲ ዲያቆን ከዓ እቶም ዲያቆናት እስጢፋኖስ እቲ ኩሉ ክዛረብ ከሎ ሓደ ኣቡነ ይኹን ፓትርያርክ ከምታ ናቱ ገይሩ ክሰብኽ ኣይክእልን ግን እስጢፋኖስ ናይ ሄለኒካ ይሁዲ እዩ ናይ ግሪክ ይሁዲ እዩ ኒኮላስ እውን ፕሮሰላይ ዝመፅእ ካብቲ ግን ኣብ ሓደ ይዓረፈ እነሱ ድሓርካ ኣብ ቀለምሲስ ረኽብናዮና ከጅዕዩ እጅቶም ቆልዑ ስርዕዎም እሞ ሓደ ሰብ ከንበለ እዩ ቅድም ግን እግዚኣብሔር ኣብይ ዘለኣለም ክንብልና ተንሱ በሉ እሞ እግዚኣብሔር ዘለኣለም በሉ ስኻትኩም ድሓር ብፁዕ ኣቡነ ሽኖዳ በሎ ንዓሞ ብፁዕ ኣቡነ ሽኖዳ ይቕርታ እቲ ቅዳሴ ንስኻ ኩሉ ክትብሎ ይብልካን እግዚኣብሔር ዘለኣለም ካብቶም ካህናት ሓደ እቲ ኮንሰክረስ እቲ ዝቅድናትካ ቅዳሴ ሃዋርያት ዝግበሩላ ተሎ ምንቲ ክንውድእ ንምንታይ ስኳር ዘለዎም ሰብ ኣለውና ካብ ሞይቶም ጉተት እዩ ንብል ተንሱ ለፀሎት በልኖ እግዚኣብሔር ኣብ ዘለኣለም ወይ ካልእ ሰብ ይበሉ ካልእ ሰብ ይበሉ እሱ ድገምዎ እኮ ኢለኩም እዩ ፅንሑ እሞ እቲ ፃኡ ክነግረኩም ዝወፅእ እኮ የለን ድገምዎ ሎ ንምንታይ ቀደም ክልተ ቅዳሴ ዝፀሓፍክዎ ነይሩ ቀደም ምሸለትን ባዕለይ ፃኡ ንእሰ ክርስቲያን ዝበሃሉ እቶም ዝኣመኑን ዘይተጠመቁን እዮም እቲ ፃኡ ኢልካ ተንስኡ ድሓር ናብ እግዚኣብሔር ዘለኣለም እተው ትኮሰኮስ ድገምዎ ኢለኩም ኣለኹ ሰላም ለኩል ስለ መንፈስከ ጸልዮ በእንተ ሰላም ቤተ ክርስቲያን አሐቲ ቅድስት ጉባኤ እንተ ሐዋርያት ርትዕት በእግዚአብሔር ያላይሶ ተንስ ለጸሎት
አልዮ በእንተ ርእሰ ሊቃነ ጳጳሳት አባ እንጠንዮ ሰማዕት ከመ ያዕርግ እግዚእ ነፍሶም በሰላም ይስምለነ ይንቴሁ ኔላዊሄረ ዲበ መንበሩ ብፁዓን ሊቃነ ጳጳሳት ብፁዓን ጳጳሳት አባ መቃርዮስ ወአባ ሲኖዳ ወኩሎም ኤጲስቆጶሳት ቀሳውስት ወዲያቆናት ርቱዓን ለኩል እግዚአብሔር አቦ ጎይታና መድኃኒና ኢየሱስ ክርስቶስ ንምኖ ኣለና ከምና ኦ መፍቀረ ሰብ ባበዛቲ ቤተ ክርስቲያን ቅድስት ወማኅበርነ ውስቴታ በጥበብ እግዚአብሔር ጸሎተ ሃይማኖት ናምን ባሕዱ አምላክ እግዚአብሔር አብ ሐሴብ
ቅዱስ ቤተ ክርስቲያንካ ብፅቡቅ ዜማ ከመስግኑኻ ቅዱስኻን ዝምሩካን ካብ ልቦም መንፈሳዊ ጸጋኻ ነዚኣቶም ኣክብርትኻ ለዓለም ነዚኣቶም ኣክብርትኻ ሳሙኤል ሓደ ሰሎሞን ንጹህ ዝኾነ ካብ ስግኡ ንጹህ ዝኾነ ካብ ቁርባን ይቀበል ዝኾነ ግን ኣይቀበል ሰይጣን ሰራዊት ምስ ዳለዎ ምልክታዊ ሓዊ ወኣምላኽና እግዚኣብሔር ብኣፍ ነቢይ ዳዊት ከምዚ ኢልካ ዝኣዘዝካ ንእግዚኣብሔር ሓድሽ መዝሙር ምስጋናኡ ከዓ ኣብ ማሕበር ቅዱሳን ዘምሩ ንኣምላኽና ብመዝሙር ውዳሴ ሰናይ እዩ ጥዑም እዩ እሞ ምስጋና ይግባእ በዚ ንዘመስግኑኻ ኩሎም ጽቡቕ ምስዋዓል ሃቦም ኣበሎቲ ካብ ውሽጢ ልቦም ናይ ወለ ኮፍ በሉ ህዝቢ እዩ ትኽእሉ ኮፍ ዳበል ይቕረታ ኣምልኮ መንፈሳዊ ጸሎት ከቕርቡልካ ብኣፎም ካብ ልቦም መንፈሳዊ ዜማ ከቕርቡልካ ጸጋኻ ሃቦም ናብ ቅድሚኻ ዘቕርብዎ መዝሙርን ምስጋናን ከም ጽቡቕ ዕጣን ጌርካ ተቐበል መንፈሳዊ ኩርዓትን ፍቕሪ ውዳሴ ከንቱን ካብኦም ካብኡ ኣርሕቕ ንጽሁን ትጉህን ኣገልግሎት ግበረሉ ብሓደ ዋሕድ ወድኻ ጐይታናን መድሓኒናን ኢየሱስ ክርስቶስ ምስኡን ምስ ሰማያዊ ቅዱስ መንፈስካን ክብርን ምስጋና ይቕናል ወኩሉ ዝሓዝካ ጐይታና እግዚኣብሔር ኣቦ ጐይታናን መድሓኒናን ኢየሱስ ክርስቶስ ስለዚ ኣብ ቅድሚኻ ደው ኢሉ ዘሎ ሃዋርያው ቤተ ክርስቲያንካ ኣብ ቤተ ክርስቲያን ንእግዚኣብሔር በስመ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሰሎሞን በል ሰሎሞን ሰሎሞን ዘማሪ አብናይ እግዚአብሔር ቅዱስ ቤተ ክርስቲያንና ኤርትራ ብሩክ እግዚአብሔር አብ ኀዜ ኩሉ ዓለም አምላክና አሜን። ሰሎሞን ዘማሪ አብናይ ኤርትራ አብ ቅዱስ ቤተ ክርስቲያን እግዚአብሔር ና ኤርትራ ኦርቶዶክስ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒና አሜን። ሰሎሞን አንባቢ አበ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽሔ ኩልነ አሜን። አንባቢ ሰሎሞን
بل أبي كلهم أنا أقول الشيخ شو مسؤول خشية أنا اليوم يوم نفكر يقول أبلو هاي دو هاي تقول قبل مزنا فوق واحد بنتهي واحد خامس يقول اليوم شغل له أنت زي ايش تاج ورقة حاضنة ولد فلم بعد من يشوفك اسمه ماني بسم آب وولد ومنفس قدوس أحد أملاك جبر ميكائيل أنبابي أنا قنسيس أبناء إرترا أرثوذكس أو قدوس فيتك سيرنا إرترا أرثوذكس أنا قنسيس بروك እግዚአብሔር أب هذه كل عالم أملاكنا آمين يدلو أنا ገብረ ሚካኤል አናጉንስጢ ሰብናይ ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ አሜን يدلو يدلو أنبابك دبر ميكائيل وعبي ዝኾንካ እግዚአብሔር እቲ حزل اسمك لنا وعبي ዝኾንካ እግዚአብሔር ውህበትካ በመሃብ ሃብታም ዝኾንካ ዝተፈላለዩ ማዕርጋት ንቤተ ክርስቲያንካ ንምሃብ ናብዛ ማዕርግ እዚኣ ዘብፅሕካዮም ነዚኣቶም ናብዛ ማዕርግ እዚኣ ዝፀዋዕካዮም ኣግብርትኻ ስሞም ፀዋዕም ትማና ኣግብርቲ ኩሎም አዳም ዳዊት ሰሎሞን አብኤል ሳሙኤል ገብረ ኢየሱስ ጥበብን ምስትውዓልን ክትመልኦም ንልምነካ ኣሎና ኣብ ኣምልኮትካ ብዘይነውሪ ኣፅንዓዮም ብምሕረትካ እቲ ዘይውሰድ ዘይውዳእ ፀጋኻ ሂብካ ኣብ ተልእኾቶም ኣንብሮት ምስ ዋሕድ ኣንብሮም ምስ ዋሕድ ወድኻን መንፈስ ቅዱስን ምሳኻን ምስጋና ይኹን ንዘለዓለመ ዓለም ወፈታዊ ሰብ ዓብዪ እግዚኣብሔር ኩሉ ዝሓዘ ንነብሲ ወከፍ ኩሉ ካብ መንፈሱ ዘፍስስ ዝህብ ኩሉ ነገር ብስልጣኑ ትእዛዙ ዘቆመ ቅዱስ ቃልካ ንምንጋር ኣብ ቅድሜኻ ደው ኢሎም ዘለው ባሮትካ
ገብረ ሚካኤል አዳም ዳዊት ሰሎሞን አብየል ሳሙኤል ገብረ ኢየሱስ ገጽካ ብርሃሎም ነቲ ኣብ መጽሓፍተ ብሉይን ሓድሽን ዘሎ ቃላትካ ክርድእዎ ከጽንዕዎ ንህዝብኻ ነነብሶም ድሕነት ዝኸውን ንጹህ ቃላትካ ክምህርዎም እወ ጐይታ ጽቡቕ ፍቓድካ ግለጸሎም ብብርሃን ትእዛዝካ ዓይነ ልቦናኦም ኣብርህ ሰማዕቶምን ተመልከቶምን ዝህነጽሉ ንምንባብን ንምጽናዕን ዘኽእል ትሑት ልቦና ሃቦም ክብርን ምስጋናን ንመንግሥትኻ ይኹን ወአብን ወልድን መንፈስ ቅዱስን ሕጅን ወትር መዓልትን ዘለዓለም ዓለምን አሜን አሜን። ወኩሉ ዝሓዝካ ጐይታና እግዚኣብሔር ነቶም ኣብ ዓለም ዘለዉ ቕኑዓት ሕርያት ቁፅሮም ፈሊጥካ ዝፀዋዕካዮም ሕግኻ ንህዝብኻ ንኸንብብ ንዕዝራ ባርያኻ ዝመረፅካዮ ሕጂ ከዓ ወጎይታ ነዞም ኣናጉንስቲስ ኣብ ቅድሚኻ ደው ኢሎም ዘለዉ ባሮትካ ጥበብ ምስትውዓልን ሃብዘይ ነቐፋ ቅዱስ ቃልካ ንህዝብኻ ከንብቡ ብፀጋን ስለ ሰብ ፍቕሪ ኢሉ ብዝገበሮ ሓደ ዋህድ ወድኻ ጐይታና ኣምላኽና መድሓኒና ኢየሱስ ክርስቶስ ንዘለዓለም ኣሜን። ኣባበቲ እዚ ተቆሪፁ እዩ ቆሪፅኩም ኢኹምስ አምላኽ ሰሎሞን አንባቢ አብናይ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር አብ ሀዜ ኩሉ ዓለም አምላክና አሜን አሜን። ይደልዎ አንባቢ አናጉንስጢስ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋህድ ኢየሱስ ክርስቶስ መድኃኒነ አሜን። ይደልዎ አንባቢ ሰሎሞን አናጉንስጢስ አንባቢ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዑ መንጽሔ ኩልነ አሜን። ይደልዎ አንባቢ ዳዊት በስመ አብ ወወልድ ወመንፈስ ቅዱስ አሐዱ አምላክ ዳዊት ንፍቅድ ያቆልዩ አንባቢ ዳዊት አናጉንስጢስ አንባቢ አብናይ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር አብ ሀዜ ኩሉ ዓለም አምላክና አሜን። ይደልዎ አንባቢ የዳዊት
በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዳዊት አንባቢ አናጉንስጢስ ኣብ ቅድስት ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ወብሩክ ወልድ ዋህድ ኢየሱስ ክርስቶስ መድኃኒነ አሜን። ይደልዎ አንባቢ ወብሩክ መንፈስ ቅዱስ ኤርትራ ቅዱስ ቤተክርስቲያን ለእግዚአብሔር ኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽንዒው መንጽሔ ኩልነ አሜን። ይደልዎ ይደልዎ አንባቤ ለዳዊት በስመ አብ ወወልድ ወመንፈስ ቅዱስ አሐዱ አምላክ። አዳም አናጉንስጢስ አንባቢ ኣብ ቅድስት ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር አብ ኀዜ ኩሉ ዓለም አምላክነ አሜን። ይደልዎ አንባቤ ለዳዊት ይደልዎ ይደልዎ ለዳዊት ለአዳም ዳዊት ኤርትራ ኦርቶዶክስ ኣብ ናይ ቅድስት ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽንዒው መንጽሔ ኩልነ አሜን። ይደልዎ አንባቤ ለአዳም ገብረ ክርስቶስ ቅዱስ አሐዱ አምላክ ገብረ ክርስቶስ አናጉንስጢስ አንባቢ ኣብ ናይ ኤርትራ ኦርቶዶክስ ቤተ ክርስቲያን ብሩክ እግዚአብሔር አብ ኀዜ ኩሉ ዓለም አምላክነ አሜን። ይደልዎ ለገብረ ክርስቶስ አናጉንስጢስ አንባቢ ኣብ ቅድስት ቤተ ክርስቲያኑ እግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋህድ ኢየሱስ ክርስቶስ መድኃኒነ አሜን። ይደልዎ አንባቤ ለገብረ ክርስቶስ ገብረ ክርስቶስ አናጉንስጢስ አንባቢ ኣብ ቅድስት ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽንዒው መንጽሔ ኩልነ አሜን። ይደልዎ ለገብረ ሳሙኤል በስመ አብ ወወልድ ወመንፈስ ቅዱስ አሐዱ አምላክ።
ሳሙኤል አናጉንስጢስ አንባቢ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር ኣብ ሃዝየ ኩሉ ዓለም ኣምላክነ ኣሜን። ይደልዎ አንባቤ ሳሙኤል አናጉንስጢስ አንባቢ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋህድ ኢየሱስ ክርስቶስ መድኃኒነ አሜን። ይደልዎ ይደልዎ አንባቤ ለሳሙኤል አንባቢ አናጉንስጢስ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽዮን ትየ ኩልን አሜን። ይደልዎ አንባቤ ለሳሙኤል በስመ አብ ወወልድ ወመንፈስ ቅዱስ አሐዱ አምላክ። አብየል አንባቢ አናጉንስጢስ ኣብ ናይ ቅዱስ ቤተ ክርስቲያኑ ኤርትራ ኦርቶዶክስ ቤተ ክርስቲያን እግዚአብሔር ብሩክ እግዚአብሔር ኣብ ሃዝየ ኩሉ ዓለም ኣምላክነ አሜን። ይደልዎ አንባቢ ለአማኑኤል ብሩክ አብየል አናጉንስጢስ አንባቢ ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዑ መንስኤ ኩለን አሜን። ይቕረታ ኒሳን ሮጅ ትብል 4 ፎርዲስ ዲኤስ 8801 ራን ትብል ኣላ ኢሎም ሓያለ ፀኒሓ ሞተረይ ጠፍአን እሞ ከይትኽፈት ድማ መፍትሕ ምስ በዓል መኪና እያ ዘላ እሞ ነዛ ዝሰማዕናያ ታግ ዋናታታ ከይድና ንርአያ መኪናና በልንስኻ ሊባሉ እቲ ዘድልየና ጸጋኻ ኣብ ልዕሊ እዚ ሹም ዝፀዋዕናዮ ሓወና ሳሙኤል ኣብ ቅድስቲ ናይ እግዚኣብሔር ቤተ ክርስቲያን
ዝፀዋዕናዮም ሳሙኤል፣ ሲራክ፣ ናሆም፣ ተስፋ ማርያም፣ ሱራፌል፣ ሰይፈ ገብርኤል ኣብ ቅድስቲ ናይ እግዚኣብሔር ቤተ ክርስቲያን ንፍቂ ዲያቆን ዝሽየሙ ዘለዉ ንቅድስቲ ቤተ ክርስቲያንካ ከዓ ዕቀባ ሓልዋ አሜን። ወጎይታ ስለቲ ዘሎካ ፍቅሪ ሰብ ክትብል ነዛ ማዕርግ ንፍቀ ዲቁና ዝበቁ ግበሮም ክቡር ስምካን ቅዱስ መቅደስካን ከገልግሉ ኣብ ቅድሚኻ ከዓ ምሕረት ክረኽቡ ወእግዚአብሔር ምሕረትን ርህራሄናትካ እየን ንኣኻ ምስ ዋህድ ወድኻ መሓይው መንፈስ ቅዱስ ክብርን ስግደትን ይግባእ ሎምን ሕጅን ወትር መዓልትን ንዘለዓለሙ ዓለም ኣሜን። ንምብረቐ ዘለኹ ናብ እሺ ወኩሉ ዝሓዝካ ጎይታና እግዚኣብሔር ኣብቲ ናይ ክብሪ ድንኳንካ መቕደስ ነቲ ንዋየ ቅድሳትካ ክሕልው ዝኣዘዝካ ሕጂ ከዓ ንጉስናን በዞም ዘቐረብዎም ምስክርነት ንፍቀ ዲያቆን ንኽሾሞም ኣብ ማእኸሎም ደው ኢሎም ዘለው ኣግብርትኻ ሳሙኤል፣ ሲራክ፣ ናሆም፣ ተስፋ ማርያም፣ ሱራፌል፣ ሰይፈ ገብርኤል ካብ ቅዱስ መቅደስ ካብ ቅዱስ መንፈስካ መልኣዮም ንዋየ ቅዱሳትካ ክድስሱ ኣብ ኣፍ መቅደስካ ደው ኢሎም ናይ ቤተ ጸሎትካ መብራህትን ከብርሁ ከምታ ፍርያኣ በብግዜኣ እትህብ ገረብ ጌርካ ፍረ ጸጋኻን በረከትካን ከፍርዩ ኣብ ቤተ ክርስቲያንካ ትኽክል ንዘለዓለም ኣሜን። ትግርኛ ሰምዑ እዮም እዚኣቶም እምበር እንግሊዝኛ ነይሩ ናይ ኣምፃእኽዎን ጎይታ ናብ ተልእኾትና ኣገልግሎትና ተመልከት ካብዚ ኩሉ ደነስ ርስሓት ሓጢኣት ኣንጻሃና ኣብ ልዕሊ ኣግብርትኻ ሳሙኤል፣ ሲራክ፣ ናሆም፣ ተስፋ ማርያም፣ ሱራፊኤል፣ ሰይፈ ገብርኤል ጸጋኻ ኣሕድር ነዛ ማዕርግ ንፍቀ ዲቁና ብቑዓን ክኸውኑ ኣብ ቅድሜኻ ምስቶም ካብ ቀደም ጀሚሮም ብተልእኮም ዝሓጐሱኻ ጸንብሮም ምሕረት ናትካ እያ ዎ ኣብን ወልድን መንፈስ ቅዱስን ካብ ኩሉ ፍጡር ክብርን ስግደትን ንኣኻ ይግባእ ሕጅን ወትር መዓልትን ንዘለዓለም ዓለምን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሳሙኤል ንፍቅ ዲያቆን ሓጋዝ ዲያቆን አብናኤል ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር አባዜ ኩሉ ዓለም አምላክና አሜን። ለሳሙኤል ንፍቅ ዲያቆን ሓጋዚ ዲያቆን ኣብናይ ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋህድ ኢየሱስ ክርስቶስ መድኃኒና አሜን። ንፍቅ ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽንዒ ወመንጽሔ ኩልነ አሜን።
ይደልዎ ይደልዎ ንፍቅድ በስመ አብ ወወልድ ወመንፈስ ቅዱስ አሐዱ አምላክ ሲራክ ንፍቅ ዲያቆን ሓጋዝ ዲያቆን ኣብ ቅዱስ ቤተ ክርስቲያን እግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ብሩክ እግዚአብሔር ኣብ ሃዜ ኩሉ ዓለም ኣምላክና አሜን። ይደልዎ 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 ንፍቅድ ኳን ለሳሙኤል ሓጋዝ ዲያቆን ንፍቅ ዲያቆን ኣብ ቅዱስ ቤተ ክርስቲያን ዘእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒና አሜን። ይደልዎ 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 ኳን ሓጋዚ ዲያቆን ንፍቅ ዲያቆን ኣብ ናይ ኤርትራ ኦርቶዶክስ ኣብ ቅዱስ ቤተ ክርስቲያን እግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽሔ መንጽሔ ኩልነ አሜን። ይደልዎ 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 ኳን ለሲራክ አብ ወወልድ ወመንፈስ ቅዱስ አሐዱ አምላክ ናሆም ንፍቅ ዲያቆን ሓጋዝ ዲያቆን ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር ኣብ ሃዜ ኩሉ ዓለም ኣምላክና አሜን። ይደልዎ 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 ንፍቅ ዲያቆን ለናሆም ናሆም ንፍቅ ዲያቆን ሓጋዝ ዲያቆን ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒና አሜን። ይደልዎ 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 ንፍቅ ዲያቆን ለናሆም ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ መንፈስ ቅዱስ ጰራቅሊጦስ መጽንዕ መንጽሔ ኩልነ አሜን። ይደልዎ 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 ለናሆም አብ ወወልድ ወመንፈስ ቅዱስ አሐዱ አምላክ ተስፋ ማርያም ሓጋዝ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ብሩክ እግዚአብሔር ኣብ ሃዜ ኩሉ ዓለም ኣምላክና አሜን። ይደልዎ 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 ንፍቅ ዲያቆን ተስፋ ማርያም ተስፋ ማርያም ሓጋዚ ዲያቆን ኣብ ቅዱስ ቤተ ክርስቲያኑ ለእግዚአብሔር ዘኤርትራ ኦርቶዶክስ ወብሩክ ወልድ ዋሕድ ኢየሱስ ክርስቶስ መድኃኒና አሜን። ይደልዎ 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 ንፍቅ ዲያቆን ለዛመር ሓጋዚ ዲያቆን ንፍቅ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር
ዘኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዑ መንጽሔ ኩልነ አሜን። ይደልዎ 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 ሰይፈ ገብርኤል በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሰይፈ ገብርኤል ንፍቅ ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር ኣብ ሃዚኡ ኩሉ ዓለም ኣምላክና ኣሜን። ይደልዎ ይደልዎ ንፍቅ ዲያቆን ለሰይፈ ገብርኤል ሰይፈ ገብርኤል ንፍቀ ዲያቆን ሓጋዚ ዲያቆን ኣብ ናይ ኤርትራ ቅዱስ ቤተ ክርስቲያን እግዚአብሔር ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ አሜን። ይደልዎ ይደልዎ ንፍቀ ዲያቆን ለሰይፈ ገብርኤል ንፍቀ ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ወቡሩክ መንፈስ ቅዱስ ጰራቅሊጦስ መንጽኡ መንጽአ ኩልነ አሜን። ይደልዎ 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 ለሰይፈ ገብርኤል ሱራፌል በስመ አብ ወወልድ ወመንፈስ ቅዱስ አሐዱ አምላክ። ሱራፌል ንፍቅ ዲያቆን ሓጋዚ ዲያቆን ኣብ ናይ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ብሩክ እግዚአብሔር ኣብ ሃዚኡ ኩሉ ዓለም ኣምላክነ አሜን። ይደልዎ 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 ንፍቀ ዲያቆን ለሱራፌል ሱራፌል ንፍቅ ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ወብሩክ ወልድ ዋሕድ ኢየሱስ ክርስቶስ መድኃኒነ አሜን። ይደልዎ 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 ንፍቀ ዲያቆን ለሱራፌል ሱራፌል ንፍቀ ዲያቆን ሓጋዚ ዲያቆን ኣብ ቅዱስ ቤተ ክርስቲያን ለእግዚአብሔር ዘኤርትራ ኦርቶዶክስ ቤተ ክርስቲያን ወብሩክ መንፈስ ቅዱስ ጰራቅሊጦስ መጽንዑ መንጽአ ኩልነ አሜን። ይደልዎ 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 ዲያቆን ለሱራፌል Listen, you are a brother, all of you, but you have to do according your rank. When you go to communion, you have to go according the ordination. Now, if your mother complains to the church, I will ground you. No excuse. If you behave bad to your parents, the parents will call me and I will ground you. At the same time, you have those who ordain before you. I mean the priest and any diacon, anyone before you. And you have to love
those who are going to be ordained after you, those who are going after you, they are younger brother, no matter how old they are, because sometimes can we ordain adult, sometimes young. Now, the subdeacon, you can clean, you can dry the vessel. The subdeacon, the diacon, he can touch it. You also, you can touch it, but not with your hand, with towel. With towel, you can clean it. In Alexandria, it's not limit. The subdeacon, the diacon, they can touch the Holy Ark. But in our country, go the way you are. But respect one another. Don't insult anyone. Don't hit anyone. Accept it for defense. So I give you congratulations for you. And if the parents, they are alive, congratulations the parents for your children, that to be. But always think to be order not and now to study. I myself, out of the class, I used to study or to listen when the teacher teaches the Qaddashi. I remember he make me ground because I said something, but my house was close to his house. When the other man said, I just simply said, and then after a while, said, well, I said, but I already studied it. So I love you, God bless you, and take them a picture. And then we will go to the altar inside the sanctuary. Then look at me. Look at me. When you make a cross, the sign, you can stand and look. I was not born in my mother's womb. I was just simply, when he said in the name of the Father, the Son, the Holy Spirit, one God. Then what you have to do, 3 times bow down. But Sunday you can only one. Why? The council of what welcomes me. Sunday and the 50 days we don't make a matania. Always then train yourself. Read the Bible. Learn. And I don't want you to I want you to understand, but not to by heart. If you learn by heart, you will have headache. You will never remember. Just understand. Someday, when someone asks you, he said, wait, tell me, what is the Samaritan woman? Which gospel? You have to say right away, John 4, Nicodemus 3, and so on and so on. Then we are going to go, and the people, كلنا حندو كنبلنا كنصلي نمسكنك እግዚአብሔር ኣብ ስደት ኣብዚ ኮንና ክንዲዚኦም ዝኣኽሉ ቆልዑ ምርካብና ኣብ ርእሱ ኸ ዝባርኽ ወደላምና ምርካብና ኸ ብጣዕምና ንሕጎስ ኣምላኽ ነቶም ካልእኻ ከምኦም ከም ትስዕቡ ይግበርኩም ንስኻትኩም ከዓ ዝለዓለ ከም ትወስዱ ይግበርኩም You will never ever enter a bar to drink. You can eat in a restaurant, but no bar.
Don't smoke, don't touch it. Any drug, if you go in there, you will be grounded at all. Any priest in the church, he can ground you. I gave him permission. أب سمعت نبر أبونا نبل شو قايد قدس ما قصات مسا أتكاهم تسمعي قبول ما مدري لا تكرهنا لو ما هبنا إحنا بدرناهم تحدقنا لهم بدرنا حدقنا أو كفارنا نبرنا بسنا يتتونا من قصتين حيلن كبرن العالم أسكا يومو أمين وقد سرين قرية بنايلك ملايس قبرين ملاك سلام تسلام بحسب كده انقلاب استقاول نايقوي تاسفراويت ناقي أبي راد سلامتنا أخي يبقى وكلنا نصبر أخسر نايكر صغفر بروح وسقات ملاك سات بسي زي أبي المساخي خفت ودخ قويتنا يسكت محرت لمن لنا أتياتي آخرهم بلو توقم بلو قداسي فراق قداسي كبور انت خماتنا ዘላለም እግዚአብሔር ሰብ ዘይትፋት ዘጠርካዮ ቀደም በአናት ሰይጣን ዓለም ዝኣቶ ብምፃብያ ወድኻ ብጎይታን መድሓኒትና ኢየሱስ ክርስቶስ ዘብፅኻ ካብ ሰማይ ሰረበ ሰላምካ ንኩላ ምዝበለኻ ወመላእክም ኩላ ምድረ ሰላመከ እንተ እምሰማያት እንታባቲ ሰራዊት ሰማያት ይሴብሑከ ዘይብሉ ለእግዚአብሔር በሰማያት በሰማያት ሰላም በምድር ስምረቱ ስምረቱ ጸልዮ በእንተ ሰላም ፍጽምት ወፍቅር ተአምሁ በበይናቲክሙ በአምሃ ቅድሳት አምላክ ኢየሱስ ክርስቶስ ዘወቱ ለከ ስብሐቱ ዘዚህም ዘርፈ ለዓለም ኣብ ኮተተ ቁርባን ዘግዚእነ ኣምላክነ ቆነ ቅዱስ ኢየሱስ ጸሎቱ በረከቱ ያሉ ሰነቀ ጳጳሳት አቡነ አይረፍ አቡነ ጤኔዎስ ጳጳስነ አቡነ ማቃርዮስ ኩሎም ዘክርስቲያን ለዓለም ዓለም እግዚአብሔር
ምስለ ኩልክሙ ምስለ መንፈስከ እግዚአብሔር አምላክነ እግዚአብሔር ቅድመ ዓለም ክሳተ ዓለም ዘነበረ እግዚአብሔር ሰለስተነቱ ኣሎ እግዚአብሔር ኣብ መለኮቱ ኣሎ እግዚአብሔር ኣብ መንግስቱ ኣሎ ቅድሚ ወጋሕታን ፅባሕን ቅድሚ መዓልትን ለይትን መላእክቲ ከይተፈጥሩ እግዚአብሔር ኣብ መንግስቱ ኣሎ ሰማያት ካይተረበ ገጽ ካይተረኣየ ሓምልማት ካይበቆሉ እግዚአብሔር ኣብ መንግስቱ ኣሎ ቅድሚ ፀሓይን ወርሕን ከዋኽብትን ቅድሚ መላሳት ብርሃናት እግዚአብሔር ኣብ መንግስቱ ኣሎ ቅድሚ ዝንቀሳቀስ እንስሳን ቅድሚ ዝነፍሩ ኣዕዋፍን ቅድሚ ኣውራሪት ባሕርን እግዚአብሔር ኣብ መንግስቱ ኣሎ ኣዳም ኣርኣዩ ኣምሳሉ ካይፈጠረ ከሎ ትእዛዙን ካይፍረሰ እግዚአብሔር ኣብ መንግስቱ ኣሎ ስብሐት ለአብ ወወልድ ወመንፈስ ቅዱስ ተውፅእ ወቅዱስ ሰሊቃነ ጳጳሳት አባ አንጦንዮስ ብፁዓን ጳጳሳት አባ መቃርዮስ ወአባ ሲኖዳን ዘአኩቱከ በጸሎቶሙ በስእለቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ወመንተ ኩሎሙ ቅዱሳን ወሰማዕት እለ አዕረፉ በርትዕት ሃይማኖት ማቴዎስ ወማርቆስ ሉቃስ ወዮሐንስ አርባዕቱ ወንጌላውያን ማርያም ወላዲተ አምላክ ኦ ስሉስ ቅዱስ አብ ወልድ መንፈስ ቅዱስ ፍቁራን ክርስቲያን ዝኾኑ ህዝብኻ በረኸት ሰማያውያንን ምድራውያንን ባር ጸጋ መንፈስ ቅዱስ ናባና ለኣኽ ናይ ቅዱስ ቤተ ክርስቲያን ከኣፍ ደጌታት ብምሕረትን ብእምነትን ከም ዝረሓቡ ግበረልና
እምነት ቅድስ ስላሴኻ እውን ክሳብ መወዳእታ እስትንፋስ ፈጽመልና ወጎይታ ኢየሱስ ክርስቶስ ንዝዓመሙ ህዝብኻ ብፀሓዮም መፈውሶም ብግሻ ንዝኸዱ ኣቦታትናን ኣዴታትናን ኣሕዋትናን ኣሓትናን ብቕኑዕ መንገዲ ምርሓዮም እሞ ብሰላምን ብጥዕናን ነናቦትኦም ምለሶም ንፋሳት ሰማይን ዝናማትን ባርኽ ከም መጠን ፀጋኻ ናይዚ ዓመት እዚኣ ፍረ ምድሪ እውን ባርኽ ኣብ ገጽ ምድሪ ከዓ ዘወትር ሓጎስን ተድላን ግበረልና ሰላምካ ጽንዓልና ኩሉ ግዜ ንዓና ሰናይ ነገር ክሓስቡ ልቢ ነገስታትን መራሕትን ሃገርን ምለስ ኩሉ ሰዓብ ቅድስቲ ቤተ ክርስቲያንካ ንዝእከቡ ሊቃውንቲ ቤተ ክርስቲያን ሰላም ሃብ ወኣምላኽና ንነፍሲ ወከፍ በብስሞም ኣብ ቅድሚ ሓያላት ዝኾኑ ሰላም ካብዝሓሎም ብቕኑ ሃይማኖት ኮይኖም ንዝሞቱን ዝዓረፉን ነብሳት ኣቦታትናን ኣዴታትናን ኣሕዋትናን ኣሓትናን ኣዕርስ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ክኸፍሎም ብዕጣን ብቁርባን ብወይኒ ብዘይትን ብመብራትን ብመጋረጃ ብመጻሕፍቲ ምንባባት ብኣቑሑ ቤት መቕደስ ንዝሓልዩ ህዝቢ ኸባርክ ኦ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ንዘለዉ ኩሎም ራህርሃሎም ኣብ ቅድሚ መፍርሕን መደንግፅን መንበርካ ምፅዋት ንዘቕረበልካ ኩሎም ተቐበሎም ንዝተጨነቐት ሰብነት ኩላ ኣሕጉስ ብፅኑዕ ማእሰርቲ ንዝተኣስሩን ኣብ ስደትን ኣብ ምርኮን ንዘለዉ ብመሪርን መግዛእትን ዝተታሕዙን ኦ ኣምላኽና ብምሕረትካ ኣድሕኖም ኦ መምህርና ኢየሱስ ክርስቶስ ናባኻ ብንጽልየሉ ግዜ ክንዝክሮም ንዝኣዘዙና ኩሎም ኣብ ሰማያዊት መንግስትኻ ዘክሮም ንዓይ ንሓጢኣተኛ ባርያኻ እውን ዘክረኒ ኦ ጎይታ ህዝብኻ ኣድሕን ርስትኻ እውን ባርኽ ንዘለኣለም ሓልዎምን ዓብዮም መሃሮም እግዚኦ ወተሳሎሙ ለሊቃነ ጳጳሳት ኤጲስቆጶሳት ቀሳውስት ወዲያቆናት ወኩሎሙ ህዝበ ክርስቲያን ሰማይ እስማ ምድርን ጽንት በመሰረታትን ዘይደምዝን ወደንግጹ ለትነብሩ ተንስኡ አቡ ወረደ ኣብ ማርያም ተኣንገደ ብንጹህ ድንግልና እግዚአብሔር ተወልደ ውስተ ጽባህን ጽሮ ኣብ ደመ እንስሳ ከነበረ መርገት እንዳተቐበለ ካብ ኣጥባሕታት ዲሁ ምግቢ እንዳደለየ ከም ህፃናት በኸየ ከም ሰብ ተረኣየ ብብልሸ ኣበየ ኣብ 30 ዓመት ኣብ ዮርዳኖስ ተጠምቀ ከም ሰብ ኮይኑ ክፀውም ከመ እንተ ብእሲ ለፀዊም በወሰገዳ መሓደረ እምሃበ ዲያብሎስ ተመከረ በሃይለ ለኮቱ መኳንንተ ጸልመ ሳዕርን እግዚአብሔር በሰለስሉ ቅዱስ ቅዱስ እግዚአብሔር በሰለስነቱ ቅዱስ ቅዱስ እዩ ንባዕሉ ንጉስ ክንሱ ከም ግዝኡ ትሕትናው ኣርአየ
لكنا تذكرنا سمت قسك كما تذكر لفيا تاوي زي ما ننسى بباس مسكر كدوم سافا ذويه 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 له مم زلها كسبا كما يقول مرو وساتيات አንስኡ ደዌክሙ ቀሳውስት ናምን ከመ ዝንቱ ውእቱ በአማነ ንሰማይ ናባኻ ናብ ኣቦኡ ጠመተ ኣመስገነ ባርኸም ቆረሰውን ونتأمل يبهاك ወይን ሓዊሹ ከዓ ኣመስገነ ባረኸ እሞነቶም ናቱ ቅዱሳን ደቀ መዛሙርቱ ንጹሓን ሃዋርያቱኖም እዚ ጽዋዕ እዚ ንበጃ ብዙሓን ምእንታኹም ዝበስስ ደመዩ እዩ ኢሉ ኣይፎት ሓዝኦን እቲ ሰራዊትን መላእኽትን ብምፍራሕ ብብርዓትን ዝቐምሉ ንኡ ኣብ መጋበያ ኣቐምዎ ኣብ ፀይቲ ሰቐልዎ ብመስማዕ ሸንከሮ ርእሱ በትሪ ወቕዕዎ ጎኑ ምኽንያት ወግዎ ነቲ እስራኤልን ንሰብኣይንን ካብ ሓደ እምኒ ማያንቲኡ ንፅሙ ዘሰዮም ንፅምኡ ሓሞት ኣሰቦ ከርበን ሓሞስን ዘይመወት ሞተ ዘእይመ كما يسار لموت موت كما يحيي وأمول الموتان بكما أسفه زيانه وذاك
سبحانك ونزعمنك نسألك بصيت الأسئلة أوردوا بفتاة كنزوا بعد أبحدش قبروا أبصار سيت معتي كم بتان تشير فريسان سئن أبتي ذك مزمور تساكي ومرو زلوا أتوا أبصرات يوم ما ترأيهم أربعة معتي نفس ما أبزع أرجل جزي لا أبتسات تصبي إلو أزوزهم بحمسة معتي من تسقط كما لا تحوي سدلهم من أي كل هجرات وقام قوان تجاربوا نبذ مسويت زين نبذ سواء زين كما أتم كأزين من تسقط سدلوا نبغى أنا مدحينا نسكت سكون دمون دمون كغورو ذا عالم عالم آمين ذيو مارنا ذيو عدونا ذيو ልብን አስብክኦ ለእግዚአብሔር አምላክነ ኅብረተ መንፈስ ቅዱስ ሰናየ ከመ كلهم اللي ذنب لك تعب لو كل هزم العالم عليه وكاب لساعات حتى من خخنا حذير كابهم بذياك
هاجر أبيو مدري أخ أبيو وسنخ أبيو عسل مقد أخ أبي ترخبه بحر ساقيرو بقي مرقن من تشياطا للدمان ديخو زور دامنيو مهدس مقد داي فلطانيو أبحر سبون يلان كاب كل سبون ترسال كاب كل أعواف سميون تحبت نعا زطيو مسيس أمير مسيس أمير عارخو نعا صنخا موتي فوتو كاب صحاين كاب كل نبرس ما تقدم تدمر مسمرها أن تستخدم قدامي تقولها سكبها أبقام كلها نقول تحدث بمسؤول دون المستقبل مع الألف نسا كابور أنكو تبلس كل خبري أمز زنانيو مهرن تزازنا تأيو سواء صنعات ولا إمرونا تأيو نقصات بأي نقصو حياة بأزت كيشفون عبيت بأي خبرو مكانت بأرس منقصاتي ورسو نتفكروا نتفكروا نزهلوها تحلو بقد حكي تخيل نتفكروا تفكر نتفكروا طريق من تفهم نمهد مزاقوتهم سلاخ تبال معسس قصص معالس أتي نخلو فلت نسيفتا أتي نخلو زمرمر نسو مقد أغنى نسو نيا قفتا وينسال قدوسن حبو مثل نبدي سرعي كم سبون تمالست إنه نجزا الإسا بيت حانس شوعت عن وخا أغمس سبعتاون حاردت نجزا الإسا وين يبقى نعزل ما أتاون أسانادت أقل قلتها بلوي سبكت فتزي بلونا ما يلقس النبليت الأخت نتو مأمروز قدلهم كاء فستي بلو وين يستيتم استيو دون كنا حالكم بيوت نبرو نبلت نتو مأمروز قدلهم كاء قدلهم تمالها سبع عليه يتفاسقوا يتفاسقوا سبجوا ولا مفاسقوا سشاهد أنانيو وعرين لمنقصو جابير وزغاد العالم
በከመ ምሕረትከ አምላክነ አቆበከ ማበሳን በከመ ምሕረትከ አምላክነ በከመ ምሕረትከ አምላክነ ወአኮበከ ማበሳነ ሰራዊተ መላእክቲሁ ለመድኃኔ ዓለም ይቀውሙ ቅድሜሁ ለመድኃኔ ዓለም በአሚነ ዚአሁ ለክርስቶስ አርህው ሆሃተ መኳን ለተቀወሙ አትቱ ርእሰክሙ ስግዱ ለእግዚአብሔር ፍርሃት ንሰግድ ወንሴብሐክ በቡትናንስን ባሮትካን ሁሉም በብስመ በቀል መንፈስ ቅዱስ ተፈትሖ ነጻ ዝኾኑ ይኹኑ። ሓጥን በደለኛ ብዝኾንኩ በቃል ቃል ባሪኻን ብፍልጠትን ብዘይፍልጠትን ተበደሉ። ኦ ጎይታ ነዞም ኣገልገልትኻ ኣቦታተይኒ ኣዴታተይኒ ኣሕዋተይኒ ሓይሊ ኣጥኒዕኻ ሓልዎም ተሓፀሎሙ ከምኡ ኸዓ ሓጢኣተኛ ዝኾንኩ ንኣይ ንትሑት ኣገልጋሊኻ ፍትሓኒ ብኣብ ስሉስ ቅዱስን ኣብ ወልድ ቅዱስ ዝፈትሑ ነጻ ዝኾኑ ይኹኑ። ሓጥን በደለኛ ብዝኾንኩ በቃል ባሪኻን ዝተፈትሑ ይኹኑ። ኦ መሃሪ በዓል ብዙሕ ምሕረት መፍቀሪ ሰብ ዝኾንካ እግዚኣብሔር ኣምላኽና ናይ ዓለም ሓጢኣት ተጠረቕን ናይ ሰብኡትን ኣንስትን ባሮትካ ንስሕኦም ተቐበል። ናይዚ ዓለም ህይወት ብርሃንካ እውን ኣብርሃሎም። ኦ ጎይታ ኩሉ ሓጢኣቶምን ሕደገሎም ንስኻ ልዋስ ሰበይኻ እሞ ኦ እግዚኣብሔር ኣምላኽና በዓል ብዙሕ ምሕረት መዓልትካ ዝረሓቐ ምሕረትካ ዝበዝሐ ጻድቕ ንኣይ ኣገልጋሊኻ ሓጢኣተይ ሰለለይ ንኩሎም ሰብኡትን ኣንስትን ባሮትካ እውን ካብ በደልን ካብ መርገምን ኣድህኖም። ኦ ጎይታ ብንዛረቦ ብንሰርሖ ብንሓስቦ ኩሉ ንዓኻ እንተበደልናካ ሕደገልና ስርየልና ኣናስየልና ቅርበለና። እግዚኣብሔር ኣምላኽና ንስኻ ልዋም ኮሳብ ኢኻ ኦ ጎይታ ዝተፈትሑ ነጻ ዝኾኑ ይጎለና። ንኩሉ ህዝብኻ እውን ፍትሓዮም ሓጢኣተኛ ዝኾንኩ ኣገልጋሎም ፍትሓኒ። ኦ ጎይታ ነፍሲ ብፁዕ ጳጳስ ኣባ እንጦንዮስን ኣደፍ ብፁዕ ጳጳስና ኣባ እንጦንዮስን ኣባ መቃርዮስን ንብዙሕ ዓመታትን ናብ ዘመናትን ምስክን ሰላም ሓልወና። ኦ ጎይታ ንመፍቀሪት እግዚኣብሔር ሃገርና ኤርትራ ዘክራ ብዝቅም ሰላም ሓልዋ ፀራን ፀናእታ ቀልጢፉ ኣህዳላ። ኦ ጎይታ ሊቃነ ጳጳሳትን ኤጲስቆጶሳትን ቀሳውስትን ዲያቆናትን ኣናጉንስትን ኣንብብትን መዘመራን ደናግል መነኮሳትን ረዳኢን ጠዋርን ንዘይብልን ንሳታማትን ሰብኡትን ኣንስትን ኣረገውትን ህፃናትን ኣብዛ ቅዱስ ቤተክርስትያን ካቆይሞን ዘለው ህዝብኻ ኩሎም ብዘክር ብእምነት ክርስቶስ ኣፅንዓዮም። ኦ ጎይታ ብሆነ ሃይማኖትን ዝዓረመን ቤቶም ዝዓርፉ ነፍሲ ኣቦታትናን ኣዴታትናን ነፍሲ ኩሎም ህዝበ ክርስቲያን ገነት መንግስትን ኣርፈልና። ነፍሶም ምስ ኣብርሃም ይስሐቅ ያዕቆብ ንብል ንሕናውን ንዓና እውን ካብ ኩሉ በደልን መርገምን ካብ ኩሉ ካብ ሓስኻ ምምሓል ውጋዝን ኣድህነልና። ብኸደትን ብርክሰትን ምስ ካሓቲ ልወት ሃይማኖት ምስ ኣረማውያን ካብ ምፅምበር ኣድህነና። ኦ ጎይታ ጥበብን ሓይልን ልብን ምስማዓል ኣእምሮ ሃበና ኩሉ ሳዕ ካብ ዝፋታተነና
ኩሉ ግብሪ ሰብ ካብ ሕጂ ኩሉ ግብሪ ሰይጣን ካብ ሕጂ ክሳብ ዘለዓለም ፈፂምና ከም ንሃገረና ኦ ጎይታ ፍቓድካን ድሌትካን ኩሉ ሰዓት ክንፍፅም ሃበና ስምና እውን ኩሎም ቅዱሳን ሰማዕታት ኣብ መንግስተ ሰማያትን ኣብ መፅሓፍ ሂወት ፀሓፈልና ብጎይታና በኢየሱስ ክርስቶስ ምስ መንፈስ ቅዱስ ምስጋና ስልጣን ብኡ ዘሎ ካብ ሎሚ ክሳብ ዓለም ግዜ ብዝሃለፍና ቀደም ብዘንጠብናዮ በዓል መልካ ቅምተና ነጽር እሳት ለቅዱሳን ቅዱስ
መሃረነ ክርስቶስ እግዚኦ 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 ክርስቶስ እግዚኦ መሃረነ ክርስቶስ እግዚኦ መሃረነ ውስተ ንስሐ ሀሎክሙ አትቱ ርእሰክሙ እግዚአብሔር አምላኽና ኣብ ንስሓ ዘለኹ ህዝብኻ ተመልከት ከም ዕቤት ለውኻ ለሞትካ ቅረበለሎም ከም በዚ መሬትካ ደመበደሎም ደምስስተሎም ካብ ኩሉ ኣሰውሮም ሓልዎም ዝቐደመ ኣበስኦም ሰላም ቀሪእካ ንነብሶም በጃኹሎም ናይ ቅዱስ ቤተክርስትያንካ ፀመሮም ብሓደ ወድኻ ብጎተናን መድሓኒት ኢየሱስ ክርስቶስ ብሞገሱ ምህረቱ ምስኡን መንፈስ ቅዱስ ምስጋና ጽንዓቱ ዘለካ ተንሥኡ ለጸሎት ሰላም ለኩልክም ምስለ መንፈስከ ብሓቂ ስጋ ጎይታና መድሓኒትና ኢየሱስ ክርስቶስ እዩ ኣሚኖም ካብኡ
ካብኡን ዝቕበሉ ንህይወትን መድሓኒትን ስርየት ኃጢኣትን ዝውሃብ እዩ። እዚኣ ከዓ ከይትኾን ኩሎም እዚ ናይ ሓቂ ናይ እዚ ናይ ብሓቂ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ክቡር ደሙ እዩ። ኣሚኖም ካብኡን ዝቕበሉ ንህይወትን መድሓኒትን ስርየት ኃጢኣትን ዝውሃብ እዩ። እዚ ናይ ኣማኑኤል ኣምላኽና ናይ ብሓቂ ስጉን ደሙን እዩ። ንኣምን ክሳብ ዝሓረተ እስትንፋስ እዚ ናይ ጎይታና መድሓኒትና ኢየሱስ ክርስቶስ ብክልተ ወገን ድንግል ብዝኾነት ካብ ቅድስት እግዝእትና ማርያም ዝወሰዶ ምስ መለኮቱ ሓደ ዝገበሮ ስጉውን ደሙን ከም ዝኾነ እመን። ብዘይ ምትሕዋስን ምድበላቕን ብዘይ ምፍላይ ምልዋጥን ብዘመን ጴንጤናዊ ጲላጦስ ብሰናይ ምስክርነት ሰማዕት ዝኾነ ምንታና ምእንቲ ህይወት ኩልናና ኣሕቲፉ ዝሃብ እዩ። ንኣምን እመን እውን መለኮቱ ካብ ትስብእቱ ከቶ ሓትሰዓል ወይ ከዓ ከም ቅፅበት ዓይኒ ከምዘይተፈለየ እመን። ካብኡ ብእምነት ዝቕበሉ ንህይወትን መድሓኒትን ሕገት ኃጢኣትን ክኸውን ምንታና ኣሊፋቡ እመን እውን እዚ ናይ ጎይታናን ኣምላኽናን መድሓኒና ኢየሱስ ክርስቶስ ስጉውን ደሙን ከም ዝኾነ ንኡ ምስጋናን ክብርን ስግደትን ዝግብኦ እዩ። ምስ ለዋህ ሰማያዊ ኣቦኡ ምስ መንፈስ ቅዱስን ሎምን ክሳዕ ዘለዓለመ ዓለም። ኦ እግዚኣብሔር ኣምላኸ ባህ ዘብለካ መስዋዕተ ስጋ ተወልድኻ ሓደ ወልድኻ ብጎይታ መድሓኒ ኢየሱስ ክርስቶስ መይቱ እሙ በዘይ ኃጢአተይ ንኣናስያለ ይቕረበለይ እንሆ ኣብ ቀራንዮ ዝፈሰ ንጹህ ደምካ ወልድኻ መስንእታይ ብርክት ያለ ኣበሎ ሓሊፍና ደሞ ብርክት ያለ ደሞ ይነራ نعم بروك እግዚአብሔር ኣብ ሃዜ ኩሉ ዓለም ኣምላክ ወልድ ዋሕድ ጊዜ ኢየሱስ ክርስቶስ መድኃኒ ወልዱ መንፈስ ቅዱስ ብሩክ እግዚአብሔር ኣብ ሃዜ ኩሉ ዓለም ኣምላክ ወልድ ዋሕድ ጊዜ ኢየሱስ ክርስቶስ መድኃኒ ወልዱ መንፈስ ቅዱስ ብሩክ እግዚአብሔር ኣብ ሃዜ ኩሉ ዓለም ኣምላክ ወልድ ዋሕድ ጊዜ ኢየሱስ ክርስቶስ መንፈስ ቅዱስ እነሆ ኣብ ቀራንዮ ምእንቲ ደሙ ተቐበለለይ ከመይ ፍቁር ወድኻ ምእንተይ ከስምረካ ብናትን ሽንካርን ተቐቢሉ እሞ ምዝድሓንኩን ሰይጣን ኣብ ውሽጢ ልበይ ኣትዩ ብምንትጉ ሓጢኣት ወጊኒ እሞ ቆይታ ንሱ ጽኑዕ ከሳቲ ዝኾነ ምህረትካ ሃበኒ ብምኽንያት ሓጢኣት ቀትልኒ እሞ ካብ ህይወተይ ካባኻ ክፈልይ ንኣይ ምስሓት ካብ ዘይጸግብ ደፋር ሰይጣን ኣደነኒ ኦ ጎይታ ንስኻ ንጉሰይን ኣምላኸይ መድሓኒኻ እሞ ንኣይ ንኣገልገሊኻ ቁስል ነፍሰይን ስጋይን አንቅጸለይ ብምኽንያት ሓጢኣት ኣነስ ተሓሲበ ኦ ጎይታ ኢየሱስ ክርስቶስ ብኃጢአት ሰማያት ትነብር ኣቦና ስምካ ኣርኣኻን ብኣምሳልካን ዝፈጠርካ ስጋይን ነፍሰይ ምንትዛዝካ በራስ ድማ ምድሪ ይኹን ናምበራ ፈተነ ተተወነ ክስተን ሓይለን ክብርን ዘላለም ወዘይቲ ረብና ቅዱስ ገብረ ሰላም ለጅዘ ወጎይታዬ አምላኬን ኢየሱስ ክርስቶስ እንሆ ንጹሕ ሥጋኻ ክቡር ደምካ ተቀበልኩ ንሴት ኃጢአቴን ህዝብ በደለይን ይኹነኒ ኦ ወልድ ዋሕድ ንቆደሰ ኣበ ምስጋና ዓለም ዓለም ከተዝህነ ቅድሚ ሕጂ እውን ሰብ ዝኾንካ ብህይወት ብእውን ተመስገንካ ኢኻ ምእንቲ ቅዱስ ስምካን ዓለም ኣድንካኒ ኣለኻ ኦ ጎይታዬ አምላኬን ኢየሱስ ክርስቶስ ቤት ኣገልጋሊኻ ሲነታ ነፍሲ ጳጳስና ኣቡነ ጤኔዎስን ምስኡን ስጋኻ ምስ ደምካ ምስጋና ሓደ ዝገበርካዮ ምስጋና ዘዋብካን ስጋኻ ንኣኻ ይኹን እዚ ኣብ መጓሲኻ ክኸውን ኣባጊኻ እውን ምስ ኣባጊኻ እውን ክትቆፅረኒ የመስግነካን እምነካን ኣለኹ እሞ ተቐበለኒ ሕጂኻ ኣበሳይ ኣይትዘክር ንስኻወኒ ጽጋኸወን መሳይ ዘለዓለም ዓለም ዘለዓለምን ትነብር ህይወት ብርሃን እግዚኣብሔር ዘሎ መዓልትን ለይትን ንኣና ንባርነትካ ብሰላም ንሓለኻ ጽንዓትን ኣእምሮ ቀበትን ሂብካ
ይብካና ኢኻ ኦ ጎይታ በዚ ሕጂ ዘሎ ወድሕን ብድሓር መፅእኒ ባርኽ ብጎይታን መድሓኒና ኢየሱስ ክርስቶስ ምስ መንፈስ ቅዱስን ምስጋና ስልጣን ብኡ ዘሎ ኮኑ ሳሉ አመስበት ወላ ስሬት ነው ስሬት ما يسمى يسمى بالحمد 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 كلها شو በንታና سكون مستقبلا قال عايز حتى تقول قال عايز حتى تقول لنا أبتم صغنا سيقول العمل አበዘ ለብሶ የነጅዳን ችክል ዘየዞ መከሪያ አምላክ ገብርች ዛፌች አግድሪ ዘሮ ታይታ አግሮንሰ ውሃበች እና ስጋሁ ወነብሶ ማዘን وحيل ورزتنا امرسان ونسان قربان ولدت أملا شنو الأمان الأملاك ቅዱስ በላዕለ ወሱባኤ እዛ ጸጋ መንፈስ ቅዱስ ሆኑ የወልጦ መገበ ቅጽበት አላተ ክርስቶስ ይኩኑ በንትያነ ሰላም ለክም ጻድቃን ወሰማዕት ላዕልፍ ወዛቲ ዕለት ሻሎም ተፈጣሪ በኩሉ ሰዓት ሰላም ለክም
ጻድቃን ዛቲ ዕለት ኩልክም አንፈሳቲሙ ገዛነ ሰማይ ወምድር ማይበረ ስላሴን ጥሩነ በጸሎትክሙ እንተ ማርያም በእንተ ማርያም በክርስቶስ ወሥጋሁ ወደሙ ተጸንዕ ለክርስቶስ ወደሙ እግዚኦ ኩነኔ አባ ለሀገር ወስደከኒ ለቤተ አግረሪ ጸርሃ ታይተገር ያዕቅብ ህዝባ ወሀገሬ ለመፍቀሪተ እግዚአብሔር እግዚኦ እግዚኦ መሐረነ ክርስቶስ እግዚኦ ጸልዩ በእንቲአነ ወበእንተ ኩሎሙ ክርስቲያን እለ ይቤሉነ ግበሩ ተስካሮሙ በሰላም ወበፍቅረ ኢየሱስ ክርስቶስ ሰብሑ ወዘምሩ ሰቀል ወክመ ዲበ ንጉሠ ስብሐት
ካህነ ሥጋ ወነፍስ ወበግአ ባሕቱ መስዋዕት ወሰዋይ ወካህነ ምስዋዕ መቅደስ ሃሌሉያ ለንጉሠ ስብሐት ሐዲስ እስመ መሰሎሙ ደርገ ገባሬ ኃጢአት እቡስ እንዘ ሌሊሁ ውእቱ ካህነ ሥጋ ወነፍስ እቲ ምስዋዕ ወሰዋዒ ወካህነ ምስዋዕ መቅደስ መቅደስ ክብርት ለኩሉ ተቃሊ ወልከ ዲበጽ ለንጉሠ ስብሐት ሐዲስ እስመ ኃጢአት እንዘ ሌሊሁ ውእቱ ካህነ ሥጋ ወነፍስ ባሕቱ መስዋዕ ወሰዋዒ ወካህነ ምስዋዕ መቅደስ መቅደስ ሃሌሉያ እግዚአብሔር በቅዱሳኑ ሰብሖ በክለተ በክለቱ በለ በክለቱ በለ በክህሎት
كل نفس يسبح لእግዚአብሔር ስብሐት ለአብ ወወልድ ወመንፈስ ቅዱስ እስመ መሰሎም ደርገ እስመ መሰሎም ገባ ስጋ ወደስ ወካህነ ምስዋዕ መቅደስ አሐዱ አብ ቅዱስ አሐዱ ወልድ ቅዱስ አሐዱ ውእቱ አሐዱ ውእቱ መንፈስ ቅዱስ እንዘ ሰለስቱ አሐዱ አብር ሐምር በዛቲ ዕለት በራብ ወር እሉሰ
አሐዱ ከመዝና አምን አካለ ሰለስተ ወመልክዓ ሰለስተ እንዘ ሰለስቱ አሐዱ አብ ወወልድ ወመንፈስ ቅዱስ እንዘ እሳት በላይ አሐዱ ሰለስቱ በሉ ወሰትዩ በቤቱ ነአኩቶ ለእግዚአብሔር እሳቶነ ሲያነ ከመ ለሕይወተ ነፍስ ይኩነነ ፈውሰ ዘትመጦ እንዘ ንሴብሖ ለእግዚአብሔር ከልዕለከ ንጉሴ ወአምላኬ ወባሕር ምስልከ ዓለም ወለዓለመ ዓለም ተመጦ ስጋሁ ቅዱስ ወእምደሙ ክቡር ለክርስቶስ ኩሉ አሚረ ባርከከ ናይኩ
ስብሐት እግዚአብሔር ነገር አፍዮ ኩሉ ሥጋ ይፈጽም መንጽሔ ነፍስ ከም ብሓድሽ ኩሉ ዝህዝ እግዚኣብሔር ኣብ በጎተና መድሓኒና ኢየሱስ ክርስቶስ ንልሙኖ ኣለና ልሙኖና ዓይና ኣቐና ተቆጣዕና ምሕረቱ ኸበና ዕራቕን እሞ ከመይ እግዚኣብሔር ኣምላኽና መሃሪ እዩ ጎይታ ናይ ኩሉ ኣምላኽኻ እዎ ጎይታ ናይ ኩሉ ንጉስኻ እዎ ጎይታ ናይ ኩሉ ዝሓስኻ እዎ ጎይታ ንኩሉ መላእኽኻ እዎ ጎይታ ንኩሉ መድሓኒኻ እዎ ጎይታ ንኩሉ ፈራዲኻ እዎ ጎይታ ንኩሉ መህየዊኻ እዎ ጎይታ ንኩሉ መጋቢኻ እዎ ጎይታ ንኩሉ ሰሳይኻ ስጋውትኻ ምስጋና ሓደ ከምዝግበርካ ደምቁኻ ድማ ከም ዝሓወስካ ከምኡ ንዓኻ ምፍራሕ ኣብ ልብና ሰናያት ኣምልኾትን ኣብ ህሊናና ኣሕድር ንሕና ስጋውያን ኢና መሕጊ ስጋይና ንሓስብ ስራሕ ስጋይና እውን ንሰርሕ በመንገዲ ስጋይና እውን ንነብር ንስኻ ኣና መንፈሳዊ ምራሕና መንፈሳዊ ስራሕ ምሕራሕና መንፈሳዊ ሕጊ እውን ኣልብበና ንስኻ ንዓና መንገዲ መንፈስ መርሐና ንዓና ንሓጣን ተምሂርካና ሽኻ ማሕረት ዝበሃል ፃድቃን ስግንጓር ኢኻ ትምሕሮም ከም ፀጥቆም ኢኻ ትፈድዮም ዝቐድም ደሎም ኣድ ነገር ኦ ጎይታ ምንታና ኦ ጎይታ ምሕረትካ ቀልጢፉ ይምፅኣና ናባኻ ንፀርዕ ናባኻ ንእወይ ናባኻ ንምህለላ ዓለመ ዓለመ ዝበላዕናዮ ስጋ ወድኻ ሰተናዮ ደም ወድኻ መስተስሪ ሓጢኣት ግበረልና ንዓለም ኩሉ ሰላም ሃበልና እዞም ሎሚ እተሾሙ ቆልዑኻ ነዊሕ መገዲ ጀሚሮም ኣለዉ እሞ ከምዚ ፍፅሞ ግበሮም ኣምላኽ እዚ ቦታ እዚ ኮነ ካልእ ቦታታት ብጉልበት ኮነ ብገንዘብ ኮነ ብዝኾነ ዝረድኡ ዋጎም ኣይተጣፍኣሎም ንኣናኻ ነባብራና ኣፀዋውዓና ኣፀብቐልና ኣብ ሰማያት ትነብር ኣቦና ፈተና ይደርሱና መንግስትና ይልን ክብርን ዘላለም ለፈአሙ أقول هاللويا
መኳንንተ ዘቦ አበይት ውስተ ርእሰ ሃይመት ነጸረ አብርሃም ወልድ ውስተ ርእሰ ሃይመት ነጸረ ውስተ ርእሰ አብርሃም ወልድ ዘኢያእመረ አብርሃም ወልድ ዘኢያእመረ ከመ አብ በስላሴሁ ከመ መጽሐፍ ተነግረ ከመ አብ በስላሴሁ አብ በስላሴሁ ዘበታሕተ ዕፀ ንውረ ዘበታሕተ ዕፀ ንቡረ ተደመ ወአንከረ ሰበይ ጸውሮ ለአብ ባህቲቱ ስላሴሁ ዘመረ ለአብ ባህቲቱ ባህቲቶ ዘምስለ ትስለስቶ ድሞ ተገምረ ጉባኤ ቃና ዘምስለት ሰበይ ጸውሮ ለአብ ባህቲቱ ዘምስለት ከመ ይጽውዖ ለአብ ባህቲቶ ዘበት ስልስቱ ተገምረ ዘበት ስልስቱ
ሰለስቱ ተደብረ ወባረኩ በእደዊሆሙ ዘአብራም ድራረ ወባረኩ እደዊሆሙ በእደዊሆሙ ዘአብራም ድራረ ዘአብራም ድራረ በትረ መቃርዮስ በርሃ ዘበተዋህዶ ዘምስለት ወበትረ ሲኖዳ ስሙረ በትረ መቃርዮስ በርሃ በትረ መርዮስ በርሃ በተዋህዶ በተዋህዶ ወበትረ ሲኖዳ ስሙረ ወበትረ ሲኖዳ ስሙረ ይነልው ክመ ኩለሄ አባጋአ እምነት ህቡረ ይነልው ክመ ኩለሄ ይላልዎ ኩለሄ ኩለየ አባጋአ እምነት ህቡረ አባግዓ እምነት ህቡረ ወቃለ ጉባኤ አምጣነ ሰምረ ወቃለ ጉባኤ ወቃለ ጉባኤ አምጣነ ሰምረ ሰምረ ወቃለ ጉባኤ አምጣነ ሰምረ ማእከለ ክልኤ አሃው ዘኮነ ንቡረ ማእከለ ክልኤ አሃው ዘኮነ ንቡረ ዘኮነ ንቡረ በልባዊ የተሃደሰ ምዕረ በልባዊ ተሃደሰ
በልባዊ የተሃደሰ ምዕረፍ
هاليلويا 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 بابي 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 هاتي زبنا بابي بابي አቡነ ዘበሰማያት ስረይ ለነ ኩሎ አበሳነ ኢታብአነ ውስተ መንሱት ዚዮ አድኅነነ በትሽት ወባልአነ መንሱት ናይ ዝማሕላ እምበር ኣድኖ ንኽፍቲ ቅዳሴ ዝጸለናዮ ጸሎት ዘቕረብናዮ ዕጣን ይቀበለልና እግዚአብሔር። ካብ ርሑቕን ካብ ቀረባን ዝመጻኹም ኩልኹም ንግለተ ኢየሩሳሌም ኩለኩም በትልሙድ እምበሪ እግዚአብሔር ምሉእ እዩ በኩለሄ ተፋለጡ ተላለዩ ዳሕራይ መዓልቲ ኣኽትማት ክትኮኑ እዝኒ ሓፍቲ ለሃኪሎማ እወ ሰምዐየ ኢላት ወያ ይረኸባን እንዴ ከምኡ ኸይትኾኑ እቶም ዘማርያን መዝሙርኩም ይቀበል እቶም ምእመናን ከዓ ድኻምኩምን እቲ ምጽዋትኩምን ዕሽርኩምን ይቀበል እግዚአብሔር ኣምላኽ እቶም ደቅና ከዓ ኣብ ትምህርቲ ይዓውቶም ኣብ ሰማያት እትነብር ኣቦና ንበል ሽምካ ይትቀደስ መንግሥትኻ ትምጻእ ፍቓድካ ከምቲ ብሰማይ ከምኡ ድማ ምድሪ ይኹን ናይ ዕለት እንጀራና ሎማ ሃበና ንሕና ንዝበደሉና ከም ዝሓደግናሎም በደልና ሓደገልና ካብ ክፉእ ኣድሕነና እምበር ናብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ እዩ እሞ ኦ ቅድስት ድንግል ማርያም ብናይ ሊቀ መላእክት ገብርኤል መልኣኽ ሰላምታ ሰላም እብለክሎ ብሓሳብክ ድንግል ኢኺ ብስጋኽ እውን ድንግል ኢኺ ናይ ጎይታ ሰራዊት ናይ እግዚኣብሔር ኣድእ ሰላምታ ንኣኺ ይግባእ ካብ ኩለና ንስ ብረኽቲ ንስኺ ኢኺ ናይ ከርስኺ ፍረ ብሩኽ እዩ ወጸጋት መልኣኽ ፍስሓ ተበሲ እግዚኣብሔር ምሳኺ ካብ ፍትወድኽ ጎይታና ኢየሱስ ክርስቶስ ምሕረት ለምንና ሓጢራ እሲና ምንቲ ክብለና ኣድነ ንበሉ እምበኣረ እሞ ኣቦ ቀሺ ተስፍኦም ኣድነ ንበሉ እሞ ድሓር እዚ ናይ ቅዳሴ ውዳሴ ማርያም ድገሙ መድሓን ውዳሴ ማርያም ክንደግም ኢሉ ክዳነ ክትሳይ ክእሊ ነበር ሰግን ብላኪ ማርያም ምናሰበ بزهور ما مش ولا تعرف يستمر
يصلنا ጸሎት ይቀበለና ኣምላኽ ኣብ ርሑቕን ኣብ ቀረባን ዘሎ ህዝብና ኸዚር ይሓልዎ እዚኣኻ ብዓባያ ብሃብታማይን ብሪ ኣምላኽ ኣብ ሰማያት እትነብር ኣቦና ንበል መኻይን ፓርኪንግ እንዳዓፀኹም ኣለዋ ክልተሞ በዛ ኣፍ ደገ ዘለዋ ናይ ቨርጂኒያ ታግ ዘለወን ULX 4132 ሓንቲ ድማ 482 ናይ ቨርጂኒያ ደሪበን ደው ኢለን ስለዘለዋ ኣይስማዕና ኣሎ ኣይስማዕና ኣሎ ክልተ መኻይን ናይ ቨርጂኒያ ታግ ዘለወን ኣብዚ የማናይ ጎኒ ናይ ቤተ ክርስቲያን ኣፍ ደገ መንገዲ ዓፅየን ኣለዋ መኻይን መውፅእ ሲኢነን
ታርገን UPR 6482 تحنت دما ULX 4132 كلتي إنها فيرجينيا تاكس تارجا زلونين تويوتا أكيران تويوتان أكيرا XL ULX 4132 تا تويوتا دما UPR 6482 حسس بالمو دريبكم دو بارك جيركم زلهم ده هاي مقبرو بسم الله ووالد ومنفس قدوس ومنفس قدوس مسقانا يخنو مدحاني مدحاني كريستوس باسم قدوس سمك بنصح لينا بنصح لينا أبزور يا مقدس نركبالونا نركبالون لجت بيتلهم ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ስጋ ነፍስ ድሕነት ስጋን በጃ ኩሉ ዓለም መስዋዕት ድሕነትና መስዋዕት ድሕነትና ክርስቶስ ቃል አምላክ በጊዕ ፋሲካና ጎይታ ጎይቶት ልዑል ክርስቶስ ፈጣሪ ምስጋና ይብጻሕካ ብሰማይ በምድሪ بسماي بمدري امنتنا نمصنع بعل خاردانا بعل خاردانا منفسك بملاخ بار قواينا وهابي ود ጸጋ ጸጋ አሜን ሃሌሉያ አልፋ ኦሜጋ አልፋ ኦሜጋ ካብ ሓላፊነት ባርያ ዝኸወልካ አምላክ እስራኤል ምስጋና ውዳሴ ይኹን ንዓኻ ብንእስነተይ ናብ ቤት ኣብ ሓላፊነት ባርያኻ ዝኸወልካ አምላክ እስራኤል መስግንካ ምስጋና ውዳሴ ይኹን ንዓኻ ብንእስነተይ ናብ ቤትካ ባርያኻ ዝኸወልካ አምላክ እስራኤል ከመስግንካ ምስጋና ውዳሴ ይኹን ንዓኻ ናብ ቤትካ ካብ ሓላፍነትከ ባርያኻ ዝኸወልካ አምላክ እስራኤል ከመስግንካ ምስጋና ውዳሴ ይኹን ንዓኻ ሓያል ፈጺመ ስምካ እናፀዋዕኩ ንጎልያድ ኣውዲቐ ከም ልበይ ኢልካኒ መንፈስካ ሰኒቐ
ببجناي نسم كزمير أدنيغ نبيت كاب حلا فنجة باريا خازخ والكا أملاك إسرائيل كمسكنك أنا وداسي يخون عخا جنان على كيت لا لخو أملاك من مخوانو إن كيف الكو سما حريقك كرسمك بلنجي نبيك كم على فينك باريا خزر والكام لا تسرعي مسكنك سكانا ودرسي يخون عخا عشان في دمك قصر لبيت الوسوء عمغنس غازل على لو كبر صحويته